እሺ፣ ክብሪ ንኣምላኽ ይኹን። ኣብ ጸሎት መንፈስ ከለና፣ እዛ ወርሒ እዚኣ ንኣኻትኩም መጀመርታ ኣዋርሕ ትኹን፣ ንሳ መጀመርታ ኣዋርሕ ዓመት ትኹንኩም። ንኹሉ ኣኼባ እስራኤል ከምዚ ኢልኩም ተዛረቡ። ኣብዛ ወርሒ እዚኣ ብ10ይቲ መዓልቲ ነፍሲ ወከፍ ንቤት ኣቦ ሓደ ገንሸል፣ ነንቤት ሓደ ገንሸል ይውሰድ። ዓመት ዝገበረ ጎደሎ ዘይብሉ ተባዕታይ ገንሸል ይኹነልኩም። ካብ ኣባጊዕ ወይ ካብ ኣጣል ትወስዱ። ዘጸኣት ምዕራፍ 12 እየ ከንብብ ጸኒሐ። ኣብ ዕብራውያን እውን 12 ሓደ ሓሳብ ከንብብ እየ። ናብ የሱስ ማእከላይ ሓድሽ ኪዳንን ናብቲ ካብ ደም ኣቤል ዝሓሸ ዝዛረብ ምንጻግ ደምን በጺሕኩም ኣለኹም። እቲኣቶም ኣብ ምድሪ ክዛረቦም ከሎ ኣብዮም ካብ ዘየምለጡስ፣ ንሕና ነቲ ካብ ሰማይ ዝዛረበና ዝባንና ካብ ንመልሰሉ ግዳ ከመይ ኢልና ክነምልጥ? ስለዚ ነቲ ንዛረበኩም ዘሎ ከይትኣብይዎ ተጠንቀቑ። ጎይታ፣ ስለዚ ንግሆ ነዕብየካ ኣለና፣ ኣብ ማእከልና ስለ ዘለኻ ብኽብሪ ተመስገን። እግዚኣብሔር፣ ኣብ ማእከልና ኮይንካ እትመርሓና ንስኻ ኢኻ። ናይ ጉባኤና እግዚኣብሔር ኮንዳክተር ንስኻ ኢኻ፣ መራሒ ንስኻ ኢኻ። እግዚኣብሔር መንፈስ ቅዱስ ንዓና ዝኣከብካና እውን ንስኻ ኢኻ። ሕጂ ድማ እግዚኣብሔር መዛሙራትካ ካባኻ እዩ፣ ጸሎት ካባኻ እዩ፣ ኣገልግሎት ካባኻ እዩ። እግዚኣብሔር ንስኻ እቲ ተገልግሎ ኣብ ኣቦ ክበጽሕ ስለ ዘይክእል፣ ብጎይታ ብየሱስ ክርስቶስ ስም ሕጂ እውን ብቓልካ ከተገልግለና ክትምህረና ንምሕጸነካ ኣለና። ኣቦ ኣብ ማእከልና መንፈስካ ብዘይ ልክዕ ክተፍስስ፣ ከምቲ ኩሉ ሳዕ ሕጂ እውን እግዚኣብሔር ምስ ቃልካ ክተፍስሶ፣ እግዚኣብሔር ነፍሲ ወከፍና ቃልካ ክንሰምዕ ከለና፣ እግዚኣብሔር መንፈስካ ኣብ ማእከልና ብዘይ ልክዕ ከይሰፈርካ ክተፍሰልና፣ ተተንኪፍና፣ ተለዊጥና፣ ተፈዊስና፣ ጥዒና፣ እግዚኣብሔር ተዘኒና ክንወጽእ ክትረድኣና ናባኻ ንመጽእ ኣለና። ስለ ሓድሕድና ተመስገን። ስለ ኩሉ ኣብ ማእከልና ጽቡቕ ዝኾነ ሚስጢሩ ንስኻ ስለ ዝኾንካ፣ በቲ ተፍቅሮ ወድኻ ብየሱስ ክርስቶስ ስም ክብሪ ንዓኻ ጥራይ ይብጻሕኻ። እስከ ክብሪ ንዕኡ ጥራይ ይኹን። እስከ ሃብዎ ክብሪ። ጎይታ ይባረኽ። የሱስ ጎይታ እዩ። ጎይታ ይባረኩም። ኣብ ዘለኹም እሞ ክትቅመጡ ኢኹም። ግዜ እናኸደት እንድያ መስለኒ፣ ግን ክትዕገሱኒ ንእሽተይ ክሓተኩም እየ ብምሕረት ኣምላኽ። ሎማዓንቲ ወንጌል እየ ክሰብኽ። ወንጌል ማለት ዕዳ ተኸፊሉ ዝብል፣ ናይ ደም ኪዳን እግዚኣብሔር ዕዳና ከፊልዎ እዩ። እና ቅድሚ ምዝራበይ ሓደ ክልተ ነገር ክዛረብ። ኣብዚ መድረኽ መጽየ መብዛሕትኡ እዋን ክሰብኽ ከለኹ ኣብ ውሽጢ እግዚኣብሔር ዘየምጽኦ ኣይዛረብን እየ ማለት እዩ። ኣብ ውሽጢ እግዚኣብሔር ከየቐመጠለይ ከይተደረኽኩ ኣይዛረብን እየ። ካብ ክወጽእ ከይወጻኹ እንተ ኣብ ውሽጢ ኣሎ ጥራይ ኮይነ እየ ዝዛረብ ማለት እዩ። ስለዚ ሎሚ እውን እግዚኣብሔር እዚ ኣብ ልበይ ኣቐሚጥዎ ስለምንታይ ምዃኑ እውን ክዛረብ እየ እሞ ክትከታተሉኒ እንድሕር ክኢልኩም ጸሓፍዎ፣ መልሲ ክትብሉ ስለ ዝኾንኩም ምናልባት ወይ ከዓ ተሒዝኩምዎ ብምርኹም እውን ጽቡቕ እዩ። ከመይ እዩ ቅድሚ ምጅማረይ ገለ መእተዊ ክህብ እንድየ መልሲ ክህብ፣ ብፍቕሪ ኣምላኽ መልሲ ክህብ ስለ ዘለኒ መልሲ ክህብ እየ። ምናልባት እንታይ ማለት ምዃኑ ቀስ እናበልኩ ክዝርዝረልኩም እየ። ኣብዚ ከተማና ለንቅነ ዝተማህረ ትምህርቲ ኣሎ። ነቲ ትምህርቲ ከመይ ምዃኑ ብመጽሓፍ ቅዱስ ሎማዓንቲ ብፍቕሪ ንኣሕዋትና ከመይ ኢልና ብፍቕሪ መጽሓፍ ቅዱስ እንታይ ከም ዝብል ግልጺ ምዃኑ ከመይ ምዃኑ ብንእሽተይ ነገር፣ ነገር ግን ወንጌል እንታይ ማለት ምዃኑ ክዛረብ እየ እሞ እስኪ ንስኻትኩም ከኣ ተዓጊስኩም ስምዑኒ። እቲ ቃል ኣምላኽ ስምዕዎ፣ ምዘንዎ ባዕልኹም። ንስኻትኩምን ኣብ ቤት ኣምላኽ ጸኒሕኩም ኢኹም፣ ተማሂርኩም ኢኹም፣ ቃል ኣምላኽ ትፈልጥዎ ኢኹም፣ መንፈስ ቅዱስ እውን ኣለኩም። ስለዚ እቲ ዘረባ ብሕጽር ዝበለ እቲ ትምህርቲ ዝቐረበ ክነግረኩም እንድየ፣ እቲ ኣነ ዘቕርቦ ምስ ሰማዕኩሞ ሽዑ ከመይ ኢሉ ከም ዝፈላለ ርሑቕ ምዃኑ እንታይ ማለት ምዃኑ ክዛረበሉ ብግዲ ኮይኑኒ ኣሎ። ኣብ ውሽጠይ እውን መንፈስ ኣምላኽ መሊኡኒ ብኡ ማለት እዩ። እንታይ እዩ ተሰብከ ስብከት ኣሕጽር ኣቢለ ብ2 ደቂቕ ክነግረኩም እየ። ደሓር እቲ ኣነ ዝሰብኮ ዘለኹ ወንጌል ከኣ ሕጂ ሽዑ ባዕልኻትኩም ንስኻትኩም ከመይ ምዃኑ ክትፈርዱ ንዓኻትኩም ክሓድገኩም እየ። ርግጸኛ እየ ምስ ቃል ኣምላኽ ከም ትቖሙን ርግጸኛ እየ ማለት እዩ። ምስቲ ሓቂ ከም ትቖሙ። እቲ ሓቂ ኢና ክንሰብኽ ዘለና ብዘይ ገለ ኮምፕሮማይዝ ማለት እዩ። ሕጂ ዝሓውና ፍቑር ሓውና ክዛረብ ከሎ እንታይ ኢሉ? ብዛዕባ ኪዳን ኣብ መንጎ ዳዊትን ዮናታን ኣብ ብሉይ ኪዳን ዘሎ ብኡ ቢሉ እዩ ምሂሩ እቲ ሓውና። እና ንኹሉ ሰብ ኣብ ዓለም ዘሎ ብምሉእ እቲ ትምህርቲ ሎማዓንቲ ክምልሶ ከለኹ ርግጸኛ እየ ዝሰምዖ ዘበለ ንምዝዛን ንዓና ጥራይ ኣይኮነን ኪኖና ክኸይድ ምዃኑ ስለ ርግጸኛ ዝኾንኩ እየ። ኣብ መንጎ ዳዊትን ኣብ መንጎ ዮናታንን ኪዳን ነይርዎም፣ ይፋተዉ ነይሮም። ይፋተዉ ስለ ዝነበሩ ንሓድሕዶም ኪዳን ተለዋዊጦም እና ዮናታን ወዲ ሳኦል እዩ። ወዲ ሳኦል ስለ ዝኾነ ኸዓ ኣዝዩ ይፈትዎ ነይሩ ንዳዊት። ሳኦል ኣቦኡ ግን ይጸልኦ ነይሩ። ምኽንያቱ እንተ ደኣ ዳዊት ነጊሱ ዮናታን ክነግስ ኣይክእልን እዩ፣ ወይ ዮናታን ክመውት ኣለዎ ማለት እዩ። ስለዚ በዚ ከምዚ ይጻልኡ ስለ ዝነበሩ ሓደ መዓልቲ ግን ተፋትዮም ኣዝዮም ተፋቒሮም፣ ኣቦኡ ጸሊእዎ፣ ዮናታን ግና ኣፍቂርዎ። እና ተፋትዮም ኪዳን ተኣታትዮም፣ ዮናታን ከኣ ካብቲ ፍቕሪ እተላዕለ ክዳውንቱ ሂብዎ፣ ቀስቱ ሂብዎ፣ ሰይፉ ሂብዎ ንዳዊት ከይመውት ምእንቲ ካብ ኣቦኡ ይከላኸለሉ ነይሩ። መጨረሽትኡ እውን ዮናታን ኣብ ውግእ መይቱ፣ ዳዊት ግን ነጊሱ። ነዚ ብሓድሽ ኪዳን ገይሩ ክትርጉሞ ከሎ ሓውና ከምዚ ገይሩ ተርጒምዎ። ዳዊት ከም እግዚኣብሔር ኣቦ ኮይኑ፣ ዮናታን ከኣ ከም እግዚኣብሔር ወዲ ኮይኑ፣ ደሓር ኣብ መንጎ እግዚኣብሔር ኣቦን ኣብ መንጎ እግዚኣብሔር ወድን ኪዳን ከም ዝነበረ፣ እዚ ኪዳን እዚ ከኣ ስለ ዝነበረ፣ ደቂ ዮናታን ክፈርህዎ ኣይነበሮምን። ምኽንያቱ ኣብ መንጎ ዮናታንን ኣብ መንጎ ዳዊትን ዝነበረ ኪዳን፣ ወላ እቲ ውግእ እንተዝሰዓሩ፣ ዳዊት ኣይምቐተሎምን ነይሩ። ብህይወት መንበሮም፣ ኣብ ቤት ንጉስ መንበሮም ነይሩ። ስለዚ እቶም ደቂ ዮናታን፣ ምናልባት ካብቶም ደቂ ዮናታን ኩሎም መይቶም እዮም፣ ሓደ ግን ድሒኑ። ኢንፋክት ዳዊት እንታይ ኢሉ? ካብ ደቂ ሳኦልሲ ስለ ዮናታን ክብልሲ ብህይወት ዝሓድጎ ምሳይ ዘቐምጦ ሰብ እንተሎስ ድለዩለይ ምስ በለ፣ መሽቦሽት ዝበሃል ሓደ ሰብኣይ ወዲ ዮናታን ወዲቑ ተሰብረ። ኣዲኡ ንዕኡ ሒዛ፣ ኣዲኡ ዘይኮነት እታ ተዕብዮ ዝነበረ ሰራሕተኛ ሒዛቶ ክትሃድም ከላ ወዲቑዋ ዝሰንከለ ነይሩ ማለት እዩ። ሕጂ እዚ ሰብኣይ እዚ ዝሰንከለሉ ምኽንያት እታ ኣገልጋሊት ክትሃድም ኣየድልያን ነይሩ። ዝሃደመትሉ ምኽንያት እቲ ኣብ መንጎ ዳዊትን ኣብ መንጎ ዮናታንን ዝነበረ ኪዳን ስለ ዘይትፈልጦ እያ። ስለዚ እታ ኣገልጋሊት ብዘይ ፍልጠት ሒዛቶ ክትሃድም ክትብል እምበር ምህዳም ኣየድልያ ነይሩ። ዳዊት ተዝረኽቦ ነይሩሲ ብህይወት ምሓደጎ። ነገር ግን ብህይወት ክሓድጎ እናኸኣለ ከሎ ሃዲማ ብዘይ ፍልጠት ኣውዲቓቶ ሰንኪሉ። ዳሕራይ እውን ኣብ ክንደይ መከራ ኣብ ክንደይ ጸበባ ይነብር ነይሩ። ካብኡ ግን ብኽብሪ ጸዊዑ ንጉስ ዳዊት ኣብ እንዳ ንጉስ መኣዲ ከም ዝበልዕ ገይርዎ። ስለዚ ኣነ ንስኻትኩም ድማ ኣህዛብ ስለ ዝኾንና መጀመርያ ክንመጽእ ከለና ምንሳሕ ኣየድልየናን እዩ፣ ምኽንያቱ ኣብቲ ኪዳን ስለ ዘይነበርና። ካልኣይ እውን መንፈሳዊ ውግእ ዝበሃል ኣየድልየናን እዩ፣ ውግእ ኣየድልየናን እዩ፣ ክዳን ወታደር ኣየድልየናን እዩ። ምኽንያቱ ንሕና ኣብቲ ቤት ንጉስ ኮይንና ጥራይ ነቲ ናይ ቤት ንጉስ መግቢ ኢና እንጆይ ክንገብር እምበር ውግእ እውን ኣየድልየናን እዩ። እና ንስሓ ኣየድልየናን እዩ፣ ውግእ ኣየድልየናን እዩ፣ ምናልባት ጸሎት ኣየድልየናን እዩ ማለት እዩ። ምኽንያቱ ጸሎት ኣየድልየናን እዩ ዘብለን ዘሎ ከዓ እንታይ እዩ? ኦልረዲ ኣብቲ እንዳ ንጉስ ስለ ዝኣተና ምኹሕኳሕ ኣየድልየናን እዩ። ኳሕኩሑ ዝብል ሲ ኣይምልከተናን እዩ። ኣብ ውሽጢ እንዳ ንጉስ ስለ ዘለና ምኹሕኳሕ ዝበሃል ኣይምልከተናን እዩ። ስለዚ ምጽላይ ኣየድልየናን እዩ። መንፈሳዊ ውግእ ኣየድልየናን እዩ። መንፈሳዊ ውግእ ንብሎ ንሕና ኣየድልየናን እዩ። ዳሕራይ እውን ክንመጽእ ከለና ናብ ጎይታ እውን ንስሓ ኣየድልየናን እዩ። ስለዚ እቲ ፍልጠት ዘይምህላው ናይ ኣገልገልቲ እዩ ሰባት ኣብ መከራ ዘንብሮም ዘሎ፣ ብኻልእ ኣዘራርባ ማለት እዩ። ሕጂ ነገር ግን እቲ ውግእ ተወዲኡ ስለ ዝኾነ ሕጂ ዳዊት ኣትዩ እዩ ወይ ከዓ እግዚኣብሔር ኣትዩ እዩ ንደቂ ዮናታን ብምሉኦም ዕረፍቲ ክህቦም ፍቓዱ እዩ ዝብል ነይሩ። ብሓጻር ኩላ ሰብ ይኸልኩም ናይ ሓደ ሰዓት ድኸውን። መጽሓፍ ቅዱስ ሕጂ እንታይ ከም ዝብል ወንጌል ከርእየኩም እየ። ባዕልኻትኩም ሽዑ ጽቡቕ ጌርኩም ክሳብ ክንደይ ርሑቕ ምዃኑ ክትርእይዎ ኢኹም ማለት እዩ። ክሳብ ክንደይ ልብኹም ክትርእይዎ ኢኹም። መጽሓፍ ቅዱስ ወንጌል እንታይ ከም፣ መጀመርያ መጽሓፍ ቅዱስ ክትርጎም ከሎ ብመጽሓፍ ቅዱስ ጥራይ እዩ ዝትርጎም። ቅድም ታሪኽ ኣይተምጽእን ኢኻ። ታሪኽ ኣምጺኻ ደሓር ነቲ ንዓኻ ዝጥዕመካ ጌርካ ክትትርጉሞ እንድሕር ፈቲንካ ኣብ መከራ ትወድቕ። ክገርመኩም ኣብ መጽሓፍ ቅዱስና ገለ ሓሙሽተ ዝኾና ኪዳናት ኣለዋ እግዚኣብሔር ባዕሉ ዝኣተወን። እታ ቀዳመይቲ ኪዳን እግዚኣብሔር ንኖህ ዝኣተወሉ ኪዳን እያ። ድሕሪ ሕጂ ወላ ሓጢኣት ግበሩ ወላ ዓምፁ ኣነ ደቂ ሰባት ኣይገብሮም ኢሉ እግዚኣብሔር። ብማይ ኣይሂ ገይረ ኣየጥፍኦም ኢሉ። ስለዚ እዚኣ ክሳብ ሎም መዓንትላ ትኸይድ ኣላ ማለት እዩ። ቀስተ ደመና ገይሩ እግዚኣብሔር ኪዳን ኣትዩ። እታ ካልኣይቲ ኪዳኑ እግዚኣብሔር ንኣብርሃም ዝኣተወሉ ኪዳን እያ። ንኣብርሃም ከኣ እንታይ ኢሉ ኪዳን ኣትዩሉ? እምበኣር ካብ ኣዝማድካ ካብ ዓድኻ ውጻእ እሞ ናብቲ ኣነ ዘርእየካ ኣቢልካ ኪድ እሞኒ ኣብኡ ከኣ ክባርኸካ፣ ህዝብታት ኩላ ምድሪ ከኣ ብኣኻ ክባረኹ እዮም ኢሉ እግዚኣብሄር ኪዳን ኣትዩሉ። እታ ካልኣይቲ ኪዳን ናይ ኣብርሃም ኪዳን ትበሃል። እታ ሳልሰይቲ ኪዳን ከኣ ንሙሴ፣ ብሙሴ ኣቢሉ ንደቂ እስራኤል ዝኣተወሎም ኪዳን። እዛ ኪዳን እዚኣ ከኣ እግዚኣብሄር፣ እዛ ዘንብባ ዘለኹ ክፍሊ እያ፣ ንደቂ እስራኤል ዝኣተወሎም ኪዳን ነይራ ማለት እዩ። ኪዳን ኣትዩሎም። ሕጂ እንታይ ኢልዎም? ነፍሲ ወከፍኩም ገንሸል ሕረዱ፣ ደሓር ክዛረበሉ እየ። ብፍላይ ግን እግዚኣብሄር ደቂ እስራኤል እንታይ ኢልዎም? ንስኻትኩም እቲ ዝበልኩኹም እሞ ግበሩ፣ ሓለፋ ኩሎም ህዝብታት ክትኮኑኒ ኢኹም ኢልዎም። ገንዘበይ ክትኮኑኒ ኢኹም፣ መንግስትን ካህናትን ክትኮኑኒ ኢኹም ኢልዎም። እዚ ኸኣ ናይ ሙሴ ወይ ከዓ ምስ ሙሴ ዝኣተዎ፣ ምስ እስራኤል ዝኣተዎ ኪዳን ይበሃል። እቲ ራብዓይ ኪዳን ኣብ ብሉይ ኪዳን ንረኽቦ፣ ኣብ ኤርምያስ ንረኽቦ፣ ኣብ ኢሳያስ እውን ንረኽቦ እንታይ እዩ? እግዚኣብሄር ኣብቲ መጨረሻ እግዚኣብሄር እንታይ ኢሉ? ኣነ ንኹሉ ሰብ እንታይ ክገብረሉ እየ ኢሉ? ሓድሽ ኪዳን ክኣትወሉ እየ። ብድሕሪኡ እንታይ ክኾኑ እዮም ኢሉ? መንፈሰይ ኣበይ ከእቱ እየ ኢሉ? ኣብኣቶም ከንብር እየ። ሕጎም ከኣ ኣብ ልቦም ክጽሕፍ እየ። ናይ እምኒ ልቢ ውጽኤ ናይ ስጋ ልቢ ከእትወሎም እየ። ድሕሪኡ እንታይ ክኾኑ እዮም? ሓደ እኳ ንዓዱ ንብጻዩ ንኣምላኽካ ፍለጦ ኣይክብሎን እዩ። ኩላቶም እንታይ ክገብሩኒ እዮም ኢሉ? ክፈልጡኒ እዮም። ሕጂ እዚኣ ራብዐይቲ እያ። መጨረሻ ከኣ ጎይታ ነዚ ቃል እዚ ዝፈጸመሉ፣ እዚ ናይ ሓድሽ ኪዳን ደመይ እዩ ኢሉ ኣብ መስቀል ዝወዓለሉ ኪዳን እዩ። ሕጂ እዛ ራብዐይቲ ዝጠቐስክዋ ነቢያት ዝተነበይዋ ትንቢት ንሳ እያ እታ ኣብ ሓድሽ ኪዳን ትፍጸም ዘላ። እና ስለዚ ብጀካ ናይ ኖህ ማለት እዩ፣ ብጀካ ናይ ኖህ ኩለን ናበይ የመልክታ መስለኩም? ናብ ክርስቶስ የመልክታ። ካልእ ብምሉኡ ኣብ መጽሓፍ ቅዱስና ንጉስ ምስ ንጉስ ዝኣተዎ ኪዳን ኣሎ። ምስ ኣምላኽን ምሳናን ኣይከይኒ፣ ንጉስ ምስ ንጉስ፣ ምስ ኣዕርኽቶም፣ ምስ ፈተውቶም፣ ኢሳቅ ዝኣተወሉ፣ እዚ ኩሎም ዝኣተውዎ ኪዳን፣ እሱ ኪዳን ናይ ገዛእ ርእሶም ኪዳን ዝኣተውዎ እዩ፣ ንዓና ዘንጸባርቕ ኣይኮነን። ኣምላኽ ምስ ህዝቡ ዝኣተዎ ኪዳን ንጹር እዩ። እዘን ዝበልኩኹም ሓሙሽተ ኪዳናት ኣለዋ። ሕጂ ካብኣተን መጽሓፍ ቅዱስ ከመይ ጌርካ ትፈልጥ ኢልኩምኒ፣ ኣብ ሓድሽ ኪዳን እግዚኣብሔር ባዕሉ ጠቒስልና ስለ ዘሎ። ሕጂ ካብ ሓድሽ ኪዳን ከይደ እንታይ ኣንቢበልኩም? መጀመርያ ኣብ ዘጸኣት ኣንቢበልኩም ዓንተወይ እግዚኣብሔር ንደቂ እስራኤል እንታይ ኢልዎም መስለኩም? ሕጂ ወንጌል እየ ክሰብከኩም። ኩላህና እውን ክንሰብኮ ዝግብኣና ወንጌል፣ ወንጌል ዘይተረድኦ ሰብ ከኣ ከመይ ኢልና ክንሰብክ ከም ዝግብኣና፣ ኣብ ማእኸልና እውን ጎይታ ዘይተቐበለ እንተ ደኣ ኣሎ ኮይኑ፣ ብኡ ቢሉ ትኽክለኛ ወንጌል ክስበኽ ሎማዓንቲ ኣብ ልበይ ኣሎ። እምበኣር ኣሕዋተይ እንታይ መስለኩም? ንኣብርሃም ዝኣተወሉ ኪዳን ንኹሉ ክጠቕሶ ኣይክእልን እየ፣ ግን ንኣብርሃም ዝኣተወሉ ኪዳን ኣበይ ተፈጺሙ መስለኩም? ኣብዚ ምስ ደቂ እስራኤል ወይ ከዓ በቲ ሕጊ ዝኣተዎ እግዚኣብሔር ኣብኡ ተፈጺሙ ኣሎ። ብድሕሪኡ ከዓ ሓድሽ ኪዳን ኣሎ። እምበኣር ናይ ኖህ ግን ስቲል ብማይ ኣይሂ ከየጥፍእ እግዚኣብሔር ዘሎ እዩ ማለት እዩ። እምበኣር እዚ ኪዳን እዚ ዝገርመኩም ሓንቲ ኣላ ዝረሳዕኹዋ ኪዳን እምበር ናይ ዳዊት ኪዳን ትበሃል ኣላ። እግዚኣብሔር ንዳዊት ኪዳን ኣትዩሉ። እዚኣ ኸዓ ኣብ ካልኣይ ሳሙኤል ምዕራፍ 7 ትረኽብዋ። እንታይ ኢልዎ መስለኩም ንዳዊት? እምበኣር ኢልዎ፣ ኣነ ድሕሪ ሕጂ መንግስቲ ኩሉ መዓልቲ ኣይገብረልካን ኢልዎ፣ ኣየቋርጸልካን ኢልዎ። እምበኣር ካባኻ ዝመጽእ ውሉድ ኣነ ክገንሖ እየ፣ ብሸበጥ ክቐጽዖ፣ ነገር ግን ዝፋንካ ኣየሕድገካን፣ ዝፋንካ ንዘለኣለም እንታይ ክገብር ኢልዎ? ክጸንዕ ኢሉ ንዳዊት ዝኣተወሉ እግዚኣብሔር ባዕሉ ኪዳን ኣሎ። እዚ ኪዳን እዚ ምናልባት ኣበይ ተፈጺሙ ከርእየኩም እየ። እታ ቀዳመይቲ ኪዳን ከም ዝበልኩኹም ብዛዕባ ናይ ኣብርሃም፣ ኣብርሃም ብወዱ ብይስሐቅ ኣቢሉ፣ እቲ ይስሐቅ እቲ መንፈሳዊ ውሉድ መን እዩ ኢልዎ? ሓደ ወዱ ንእግዚኣብሔር ሓደ ወዱ፣ እቲ መንፈሳዊ ብኡ ኣቢሉ ዝተወልደ ኣነ ንስኻትኩምን ምዃንና መጽሓፍ ቅዱስ ጽቡቕ ገይሩ ኣባና ከም ዝተፈጸመ፣ ኣነ ንስኻትኩምን ከኣ ደቂ ኣብርሃም ምዃንና ኣደልዲልና ክንብለሉ ንኽእል ኢና ማለት እዩ። እታ ካልኣይቲ ድማ መጽሓፍ ቅዱስና እዛ ዘንበብክልኩም ክፍሊ ከመይ ኢላ ምስቲ ናይ ሓድሽ ኪዳን ከም ዘለዎ ከም ናይ ዳዊት፣ ምናልባት ናይ ዳዊት ንዳዊት ዝሃቦ ንዘለኣለም ዝፋንካ ክጸንዕ እዩ ዝበሎ ኣብ መጽሓፍ ቅዱስና ክልተ ነገር ክነግረኩም ብኡ። እግዚኣብሔር ኪዳኑ ንኣብነት ንኖህ ዝኣተወሉ ኪዳን ኣንኮንዲሽናል እዩ። ከምዚ እንተገበርኩም ዋላ ሕጥኡ ኣነ ብማይ ኣይሂ ኣየጥፋእኩም ኢሉ። ንዳዊት ድማ ኩሉ መዓልቲ ኣነ ብሸበጥ ክቆጽዖ እየ እምበር፣ ነገር ግን ዝፋንካ ኩሉ ሻዕ ክበካ እየ ስለ ዝበሎ፣ መጽሓፍ ቅዱስና ዝገርመኩም ናይ ዳዊት እውን ዝፋን ኣብ ወላ ሓደ ኣይትረኽብዎን ኢኹም። ኣብ ሓድሽ ኪዳን እግዚኣብሔር ከምዚ ኢሉ ባዕሉ ብዛዕባ የሱስ ክዛረብ ከሎ፣ እንሆ ወዲ ክውለድ እዩ፣ ኣብ እግዚኣብሔር ኣምላኹ ድማ ዝፋን ኣቦኡ ዳዊት ክገብሮ ኢሉ። ክህቦ እዩ። እቲ ንዘለኣለም ክኸውን ዝግብኦ ወንበር ናይ ሓቂ ዳዊት ከይመስለኩም፣ እግዚኣብሔር ኣምላኽ ምስ ወዱ ምስ የሱስ ክርስቶስ ዝኣተዎ እዩ። እሱ ኸዓ ሕጂ እቲ ዝፋን እቲ ገሊኣቶም ናይ ኣምላኽ ሰባት ኣሕዋትና ብጎይታ እንታይ ኢሎም ይትርጉምዎ መስለኩም? ዳዊት ሲ እግዚኣብሔር ስለ ዝበለ ዝፋኑ ክህሉ ኣለዎ፣ ንዘለኣለም ከጽንዓልካ እየ ስለ ዝበሎ። ስለዚ ይብሉ ዓዲ እንግሊዝ፣ እንግሊዛውያን፣ ኣነ ንስኻትኩም እንግሊዛውያን ኣሎም ዘመን ናብዚ ሙቭ ዝገበሩ ኣይሁዳውያን እዮም። እዛ እንሪኣ ዘለና ንግስቲ ኤልሳቤጥ ከኣ ጓል ዳዊት እያ። ስለዚ እቲ እግዚኣብሔር ንዳዊት ዝፋንካ ኣየቋርጸልካን እዩ ዝበሎስ ኣብ ኤልሳቤጥ ተፈጺሙ ኣሎ። እንግሊዛውያን ኣይሁዳውያን እዮም ይብሉ። ምናልባት እዚ ብሳይንስ ተረጋገጸ ይትልኩምኒ፣ እንግሊዛውያን ኣይሁዳውያን ኣይኮኑን። ኣይሁዳውያን ኣይኮኑን እንግሊዛውያን። ኣይሁድ ኣብ ዓዲ እንግሊዝ ኣለዉ። እንግሊዛውያን ግን ኣይሁዳውያን ኣይኮኑን። ልዕሊ ኩሉ ከዓ መጽሓፍ ቅዱስ እቲ የሱስ ክርስቶስ ንዘለኣለም ኣብ ዝፋን ተቐመጦ እሱ እዩ እቲ ብጽላሎት ናይ ኣቡኡ ዳዊት ዝፋን። ዳዊት ኣይኮነን። ምኽንያቱ መጽሓፍ ቅዱስ ሓደ ነገር ክነግረኩም እየ። ንዳዊት ዝፋን ክበካ ኢልዎ፣ ነገር ግን ሰለሙን ምስ በደለ እንታይ ገይርዎ እግዚኣብሔር? ደሓን ብህይወትካ ከለኻ ስለ ዳዊት ግን እንታይ ገብራን ኢልዎ? ክገድፈካ ኢልዎ። ነገር ግን ብድሕሪኻ ግና ነታ መንግስቲ ኣብ ክልተ እታ ገብራ ኢሉ። ቀዳይ መቒልዋ። ምስ መቐላኸ ንቁሩብ ዓመታት ናይ እስራኤል እውን መሊሶም ምስ ሓጡ ማለት እዩ። ሮብዓም ወዲ ናባጥ ሒዝዎም ከይዱ ማለት እዩ። ይሁዳ ግን ተወሰነ ዓመታት ከዓ እናተኣዘዙ እናወደቁ መጨረሻኦም መጽሓፍ ቅዱስ ይሁዳ እውን ከምታ ሓብታ እስራኤል እንታይ ገይራ ኢልዋ? ጠሊማ፣ መንዚራ። ስለዚ ንዓ እውን ክፈትሓ ኢሉ እግዚኣብሔር ንባቢሎን ኣሕሊፉ ሂብዋ። ናይ ይሁዳ ነገስታት እውን ገሊኦም ዓዊሮም እግዚኣብሔር ንፍርዲ መጢዎም። እስራኤል ትበሃል ንኣሽሓት ዓመት ኣይነበረትን። ዝገርመኩም። ስለዚ እታ ናይ ዳዊት ዝበሃል ዝፋን ደኣ ኣበይ ኣላ ትልኩምኒ? ኣብ ሰማያት ወዲ ኣምላኽ ሒዝዋ ኣሎ። የሱስ ክርስቶስ ጎይታ እዩ። ስለዚ እምበኣር ወንጌል፣ ስለዚ እምበኣር ኩሉ ታሪኽ ኣብ ብሉይ ኪዳን ዘሎ ንዓና ብዝጥዕመና ጌርና ከም ድላይና ጌርና ክንትርጉሞ ኣይንኽእልን ኢና። እዚ ዝበልኩኹም ኪዳናት እዚ እግዚኣብሔር ምስ ህዝቡ ዝኣተዎ፣ ብፍላይ እዛ ዘንብበልኩም ዘለኹ ሎማዓንቲ ኣብ ዘጸኣት ምዕራፍ 12 ዘላ ገንሸል ፋሲካና መን ኢልዎ? ክርስቶስ ኢልዎ። እዚ ሕጂ ክዛረበሉ ከለኹ ተቢዐ፣ ምኽንያቱ ኣብ ሓድሽ ኪዳን ኣነ ርግጸኛ እየ ዮናታን ንየሱስ ክርስቶስ ከም ደይውክል። ኣብ ዝኾነ መጽሓፍ ቅዱስ ደሊኹም ዮናታን ንየሱስ ክርስቶስ እውክል እዩ ዝብል ቃል ሓንቲ ቃል ኣይትረኽቡን ኢኹም። ወይ ድማ ናይ ብሓቂ እንተነገርኩኹም ቅጽል ኣቢለ ክነግረኩም ኣሕዋተይ። እንዳ ሳኦል ንባዕሎም ብድሕሪኡ እንታይ ረኺብዎም እንተልኩም፣ ድሕሪ ገለ ዘመናት እንዳ ሳኦል ብህይወት ነቢሮም ዶ ኣይነበሩን፣ ዋላስ ብኻልኦት ነገስታት ጠፊኦም ዶ ይጠፍኡን፣ ኣብ ካልእ ዝርዝር ክንኣቱ ንኽእል ኢና። ዝገርመኩም ዘኽይድ ኣይኮነን ማለት እዩ። ሕጂ እግዚኣብሔር ግን ዝኣተዎ ኪዳኑ ንምንታይ ይመስል መስለኩም? ኣብ መንጎ ዳዊትን ዮናታንን፣ ዳዊትን ዮናታንን ኪዳን ተኣታትዮም ተፋትዮም። ንእግዚኣብሔር ኣቦን ንእግዚኣብሔር ወድን ዝውክል ዝብል ሓንቲ ፍንጪ፣ ሓንቲ ኣኦታ፣ የውጣ ዝብል መጽሓፍ ቅዱስ ሓንቲ ቃል ኣብ መጽሓፍ ቅዱስ የላን። ስለዚ መብዛሕትኡ እዋን ሰብ መዓስ ቅድም ንዕኡ ዝጥዕሞ ሓሳብ እሞ ምጽእ ምስ መጽሓፍ ቅዱስ ከተዓርቆ ይፍትን። ንኣብነት ሓንሳብ ሓንሳብ ክንመሃር ከለና ብለኩም እየ፣ ጠስሚ ዝብል ቃል ኣምጽኡ እሞ ጠስሚ ክስራሕ ከሎ ቅድም ይሕቆን። ጠስሚ ዝብል ቃል ክብል ከሎ እግዚኣብሔር ክትሕቆን ኢኻ እዩ ዝብለካ ዘሎ እግዚኣብሔር ኢሎም ምሁርና ሓንሳብ። ጠስሚ ክብል ከሎ እቲ መቐረቱ ኸ፣ እቲ ጣዕሙ ኸ፣ ስብሑ ኸ? ሓቂ እንዴ? ምሕቋን ጥራይ ድዩ ዘለዎ? ክትሕቆን ኢኻ። ስለዚ ክምህሩ ከለዉ ስለ ዝሰምዖም ሓንሳብ ሓንሳብ እየ። ጠስሚ ዝብል ዘሎ፣ ጠስሚ ክስራሕ ከሎ ጸባ ቅድም ይሕቆን ይረግጥ። ደሓር ክትሕቆን ኢኻ። ገርመኩም መጽሓፍ ቅዱስ ከምኡ ኣይብልን እዩ። እሺ፣ ክብሎ ዘለኹ ቀስ እንዳበልኩ ክብሎ እየ። እሺ፣ እምበኣር ኣብ ሓድሽ ኪዳን ግን ኣብ ብሉይ ኪዳን ንረኽቦ፣ ኣብ ብሉይ ኪዳን እንተ ደኣ ሓሳብ ክወስድ ደልየ ናበይ ከይድ መስለኩም? ኣብቲ ድልዱል መሰረት ኣብ ሓድሽ ኪዳን ዘርኣየኒ ሓደ ክፍሊ ኣሎ። ኣብ ሓድሽ ኪዳን እንታይ ኢሉኒ መስለኩም? ኣብ ካልኣይ ቆሮንጦስ ቅድሚ ናብ ካልእ ምኻደይ፣ ቅድሚ ናብ ካልእ ምኻደይ፣ እሺ። እምበኣር እግዚኣብሔር ሓደ መዓልቲ ንደቂ እስራኤል እዚ ኢልዎም፣ ንዓና ብነጸብራቕ ከድሕነና ምስ ደለየ፣ ደቂ እስራኤል ኣብ ግብጺ፣ እዚኣ ብሕጽር ዝበለ ብዝርዳእኩም ቋንቋ ክዛረባ እየ። ኣብ ግብጺ ን430 ዓመት ዝኣክል ባሮት ኮይኖም ምስ ተገዝኡ፣ እግዚኣብሔር ከውርዶ ወይ ከዓ ከውፅኦም፣ ሓራ ከውፅኦም ምስ ወረደ፣ እግዚኣብሔር 10 ዓበይቲ ተኣምራት ምስ ገበረ፣ እታ ናይ መጨረሻ ግን ፈርዖን ልቡ ምስ ተረረ፣ እግዚኣብሔር ከምዚ ኢልዎም። ሙሴ ንዓበይቲ ደቂ እስራኤል ኣኪቡ እዚ ኢልዎም። እዚኣ እያ እታ ናይ ዘለኣለም ኪዳን፣ ገርመኩም፣ ናይ እግዚኣብሔር ኪዳኑ። እንታይ ኢልዎም? እምበኣር ነፍሲ ወከፍኩም ሎም ለይቲ ንሓደ ስድራ ሓደ ገንሸል ሕረዱ ኢሉ። ምኽንያቱ እግዚኣብሔር ሓደ ውሉድ ኣለዎ፣ እሱ ኸዓ ያዕቆብ ይበሃል። ያዕቆብ በኹሪ ውሉደይ ኢልዎ። ነቲ በኹሪ ወዱ ስለ ዝወቕዓሉ እግዚኣብሔር ከኣ ንፈርዖን በኹሪ ወዱ ክወቕዓሉ ደልዩ። ከም ዘለዎ እዩ። ኣብ ክንዲ ዓይኒ ዓይኒ፣ ኣብ ክንዲ ስኒ ስኒ። ስለዚ ያዕቆብ በኹሪ ወደይ እዩ፣ እስራኤል በኹሪ ወደይ እዩ። ግብፂ ፈርዖን ንበኹሪ ወደይ ስለ ዝወቕዖ ኣነ ኸዓ በኹሪ ወዱ ክወቕዖ ኢሉ እግዚኣብሔር። ንኹሉ ፈርዖን በኹሪ ወዶም ክወቕዖ ኢሉ እግዚኣብሔር። ደሓር ከምኡ ምስ በለ ደቂ እስራኤል ሎም ለይቲ ኢልዎም፣ ሎማዓንቲ ደሓንኩም ተለኹም ኮይንኩም። እምበኣር ብለይቲ ኸዓ ኣነ መልኣኽ ሞት ክመጽእ እዩ። ምስ ዝመጽእ ኸዓ ንስኻትኩም ነቲ ገንሸል ሓሪድኩም፣ ነቲ ገንሸል ምስ ሞተ ኣብ ክንዲ እቲ ገንሸል፣ ናይቲ ገንሸል ደም ኣብቲ ልዳትኩም ልኸይዎ፣ ነቲ ገንሸል ከኣ ብልዕዎ ኢልዎም። ሕጂ እቲ ገንሸል እዚ ምስ በሎም እዮም መጀመርታ ገርመኩም ብልዕዎ እሞ ብድሕሪኡ ሽዕኡ እቲ ገንሸል ለይቲ ሽዕኡ መልኣኽ ሞት ክሓልፍ ከሎ ነቲ ኣብ ልዳት ዘሎ ደም ርእዩ ክሓልፈኩም እዩ። ፋሲካ ዝብል ቃል ምሕላፍ ማለት እዩ። ብትግርኛ ፋሲካ ዝብል ኣይፈልጥን፣ እቲ ናይ ግእዝ ምሕላፍ ክኸውን ይኽእል እዩ። ኣብ እንግሊዝኛ ግን ፓስ ኦቨር፣ I will pass over you። እንታይ ማለት እዩ? ክሰግረኩም እየ፣ ክሓልፈኩም እየ፣ ፍርደይ ክሓልፈኩም እየ ኢልዎም። ደሓር እግዚኣብሔር እንታይ ገይሩ መስለኩም? ክሓልፎም ምስ ደለየ፣ እግዚኣብሔር ክሓልፎም ምስ ደለየ፣ ለይቲ እግዚኣብሔር ንፍርዲ ወሪዱ። ኣምላኽ ክፈርድ ወሪዱ። ምኽንያቱ በኹሪ ወዱ ያዕቆብ ስለ ዝተወቕዐ፣ ሕጂ ኸዓ እግዚኣብሔር በኹሪ ወዱ ንግብፂ ኸዓ ክወቅዕ ወሪዱ። ምስ ኣተወ፣ ሕጂ እግዚኣብሔር እንድሕር ክወቅዕ ኮይኑ መምዘኒ እዩ። ኣብዚ ወንጌል፣ ወንጌል ናህና ከመይ ምዃኑ። ክወቅዕ እንድሕር ኮይኑ እግዚኣብሔር ብሓጢኣት ኣይኮነን ክመዝን። እንተ ደኣ ብሓጢኣት መዚኑ፣ እስራኤላውያን ሓጥኣን እዮም፣ ግብፃውያን ከዓ ኩሎም ሓጥኣን እዮም። ሕጂ መጀመርያ ከርእየኩም ዝደሊ፣ እግዚኣብሔር እንታይ ኢልዎም ምስልኩም? እዚ ነገር እዚ ክትገብሩ ከለኹም ግን ኢልዎም፣ እዛ ወርሒ እዚኣ ንዓኻትኩም ሓድሽ ወርሒ፣ ሓድሽ ዓመት ትኹነልኩም ኢልዎም። ናይ ኣይሁድ ኣቆጻጽራ ሓድሽ ዓመት፣ ሓድሽ ቁጽሪ ዝሃቦም መዓስ ይመስለኩም? እዚ ፋሲካ ክኸውን ከሎ መዓልቲ፣ ሎማዓንቲ እዩ ዓመትኩም ዝጅምር ኢልዎም። መጽሓፍ ቅዱስ ኣብ ሓድሽ ኪዳን እንታይ ኢሉ መስለኩም? ከምዚ ኢሉ፣ ስለዚ ሓደ እኳ ብክርስቶስ እንተ ደኣ ኣልዩ፣ ንሱ ሓድሽ ፍጥረት እዩ፣ እቲ ብሉይ ሓሊፉ፣ እንሆ ኸዓ ኩሉ ሓድሽ ኮይኑ ኢሉ። ሕጂ እታ ዳግም እንውለደላ መዓልቲ፣ እታ ንየሱስ ክርስቶስ ኣብ መስቀል ከም ዝሞተ ኣባና እንቕበለላ መዓልቲ፣ ሓዳሽ መዓልቲ እያ። ኢንፋክት፣ የሱስ ክርስቶስ ምስ መጸ ኣብ ዓለም ዘሎ ቁጽሪ ንገዛ ርእሱ፣ እዚ ንሪኦ ዘለና ዓመተ ዓለም፣ ዓመተ ምሕረት ዝበሃል፣ ንሱ ካብ ልደተ የሱስ ክርስቶስ ዝጅምር እዩ፣ ዝገርመኩም። ስለዚ እምበኣር ቀዳማይ እንታይ ኢልዎም ጎይታ? ኣታ ኣቆጻጽራ ዕለትኩም ንባዕሉ ድሕሪ ሕጂ ምስዚ ፋሲካ ክኸይድ ኣለዎ። ሽዑ መዓልቲ ቀዳማይ ወርሕኹም፣ ቀዳማይ ዓመትኩም ይኹን ኢልዎም። እምበኣር ነፍሲ ወከፍኩም ከኣ ገንሸል ይሕረድ ኢሉ። ኣብ ገዛኹም ገንሸል ኣምጽኡ። ገንሸል ዝብል ንጹህ እዩ፣ ሓጢኣት ዘይብሉ እዩ። ገንሸል ንማንም ዝበደለ ኣይኮነን፣ ዝተባእሰ ኣይኮነን፣ ዝተቐየመ ኣይኮነን። ስለዚ ገንሸል ኣምጽኡ እሞ ገንሸል ሕረዱ ኢልዎም። ኣብ ሓድሽ ኪዳን ከም ዝበልኩም ዓንቶይ ተቢዐ ክዛረብ እንተ ደኣ ኮይነ፣ ዮሃንስ ሓደ መዓልቲ ወጺኡ ይብለና። ኣብ ዮሃንስ ምዕራፍ 1 ቁጽሪ 29፣ ዮሃንስ መጥምቕ ማለት እዩ። ንጽብሒቱ ዮሃንስ ንየሱስ ናብኡ ክመጽእ ምስ ረኣዮ ይብለና፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ። ድልዱል ትሪኦ ኣለኹም። እዚ እዩ እቲ ወንጌል። እንሆ ሓጢኣት ዓለም ዘርሕቕ ገንሸል። እዚ እዩ ብትኽክል ኣብ ብሉይ ኪዳን ተንጸባሪቑ ዘሎ ናይ ሓድሽ ኪዳን ትምህርቲ እዚ እዩ። ምኽንያቱ ኣብ ሓድሽ ኪዳን ይትርጉመልና ኣሎ። ኣብቲ ብሉይ ኪዳን ናይ ሓድሽ ኪዳን ጽላሎት እዩ። ስለዚ ኣብቲ ኦሪጂናል መጺና፣ ኣብቲ ባዕሉ መጺና ንሪኦ ስለ ዘለና ንብሉይ ኪዳን ከይድና ብናይ ሓድሽ ኪዳን ብርሃን ክንሪኦ ይከኣለና እዩ ማለት እዩ። ተዘይኮነ ግን ኣብ ብሉይ ኪዳን ከይድና ግና ንሓድሽ ኪዳን ብብሉይ ኪዳን ክንሪኦ ግን መጽሓፍ ቅዱስና ኣየኽይድን እዩ። ዝገርመኩም። ምኽንያቱ እቲ ሓቂ እቲ ስጋ ዝለበሰሉ ኣበዩ? ኣብ ሓድሽ ኪዳን እዩ። ስለዚ ኣብቲ ሓድሽ ኪዳን ከይድና ብናይ ሓድሽ ኪዳን ብርሃን ንብሉይ ኪዳን ንሪኦ። እምበኣር እቲ ገንሸል እቲ ክርስቶስ ምዃኑ መጽሓፍ ቅዱስና ዮሃንስ መጥመቕ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ኢሉ። ሕጂ እቲ ገንሸል እቲ የሱስ ክርስቶስ እዩ። ነፍሲ ወከፍ ሰብ ከኣ ናይ ገዛ ርእሱ ነፍሲ ወከፍ ቤት ገንሸል ይሕረድ ተባሂሉ። ምክንያቱ እቲ ገንሸል እንታይ እዩ? እዚ ገንሸል እዚ ካብ ሓጢኣት ከድሕኖም ስለ ዘለዎ። ኣብኡ እንታይ ኢልዎም ምስለኩም? እቲ ገንሸል ግን ደጊም ኢልዎም፣ ጎደሎ ዘይብሉ ይኹን። ጎደሎ ዘይብሉ፣ ኣበር ዘይብሉ ክኸውን ኣለዎ። እስራኤላውያን ነቲ ገንሸል እንተ ደኣ ክሓርድዎ ኮይኖም እንታይ እዮም ዝገብርዎ ምስለኩም? ይፍትሽዎ፣ ህራም ከይህልዎ፣ ሓንካስ ከይከውን፣ ሕሙም ከይከውን፣ ሸራፍ ከይከውን፣ ወዲ 1 ዓመት ይኹን ኢልዎ ኣሎ። ስለዚ ኣብቲ ናቱ ማእከላይ ዓመት፣ ብጣዕሚ ትኽክለኛ ዓመቱ ይፍትሽዎ። ጎደሎ እንተ ደኣ ኮይኑ ቅቡል ኣይኮነን። ስለዚ ፈትሽዎ እሞ ጎደሎ ዘይብሉ፣ ብሌሚሽ ዘይብሉ፣ ዕጣር ዘይብሉ፣ ገለ ዘይብሉ ትኽክለኛ ገንሸል ኣቕርቡ ኢልዎም። ዝገርመኩም ኣብ ሓድሽ ኪዳን ነዚ ዘንጸባርቕ የሱስ ክርስቶስ ምዃኑ፣ ደጊም ብዘይ ሓጢኣትሲ ብኹሉ ከምዚ ከማና ተፈተነ እዩ እምበር፣ ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ፣ ብሰማያት ዝሓለፈ ዓብዪ ሊቀ ካህናት የሱስ ወዲ ኣምላክ ካብ ዝህልወና ምእማንና ነጽንዕ። ዝገርመኩም ብኹሉ ዝተፈተነ ነገር ብዘይ ሓጢኣት ትሪእዎ ኣለኹም። እዚ ገንሸል እዚ፣ እዚ ወዲ ኣምላኽ ዝተባህለ፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ዝበሎ ዮሃንስ ዝመስከረሉ ንሱ የሱስ ክርስቶስ ምዃኑ፣ ምንም ኣበር የብሉን፣ ወላ ዕጣር የብሉ፣ ጎደሎ የብሉ ማለት እዩ። ኢንፋክት ካልኣይ ክውስኸኩም እዩ። ካልኣይ ቆሮንጦስ ምዕራፍ 5 ቁጽሪ 20፣ 21። ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ። ንሕና ብኡ ጽድቂ ኣምላኽ ምእንቲ ክንከውን ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ። ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ኣለና። ዝገርመኩም ነቲ ሓጢኣት ዘይፈለጠ የሱስ ክርስቶስ ካብ ዝውለድ ኣትሒዙ ትዝክሩ ኢኹም፣ እንሆ ድንግል ክትጠንስ ኢሉ። ካብ ሰብኣይ ኣይኮነን ተወሊዱ፣ ኣዳማዊ ሓጢኣት ክሓልፍ እግዚኣብሔር ኣይፈቐደን። ፍጹም ዝኾነ፣ ኢንፋክት ቃል መጽሓፍ ቅዱስና ንየሱስ ክርስቶስ ካልኣይ ኣዳም እዩ ዝብሎ። ኣዳም፣ ተቐዳማይ ኣዳም ተወሊዱ ድዩ ካብ ዝኾነ ሰብ? ኣይተወልደን፣ ተፈጢሩ እምበር። ብስትንፋስ ኣምላኽ እባ ተፈጢሩ። እቲ ካልኣይ ኣዳም ተባሂሉ ዘሎ መጽሓፍ ቅዱስና ኸኣ ኣመጻጽኡ ካብ ፍቓድ ሰብኣይ ዘይኮነ ማለት እዩ። ምኽንያቱ ኣዳማዊ ሓጢኣት ዘይተንከፎ፣ ስለዚ ድማ እዩ ሓጢኣት ዘይገበረ። ኣዳማዊ ሓጢኣት፣ ስለዚ ድማ ኣብ ቅድሚ ኣምላኽ ክረአ ከሎ ፍጹም ኣበር የብሉ፣ ዕጣር የብሉ፣ ሙሉእ ዝኾነ ገንሸል ኣምላኽ እዩ ንሱ። ስለዚ ካብ ኣወላልዱ ጀሚሩ፣ ኢንፋክት ክነብር ከሎ ብምሉእ ኣነባብርኡ ኣይሁዳውያን፣ ፈሪሳውያን ብናብርኡ ኮኒኖም። ሓደ መዓልቲ ከምዚ ኢልዎም፣ ኣብ ማእከልኩም ብዛዕባ ሓጢኣት ክረትዓኒ ዝኽእል መን ኣሎ ኢልዎም። የሱስ ክርስቶስ እቲ ምሉእ ዝኾነ ጎደሎ ዘይብሉ ገንሸል ኣምላኽ እዩ። ስለዚ እንታይ እዮም ተባሂሎም እንተ ደኣ ተባሂልና፣ እዚ ገንሸል እዚ ክሕረድ ኣለዎ እንተ ደኣ ኣብቲ ቤት ዘሎ በኹሪ ክድሕን ኮይኑ። ምኽንያቱ እግዚኣብሔር ናብ ግብፂ ክወርድ እዩ፣ በኹሪ ዘበለ ክፈርድ እዩ። ሽዑ እንታይ ኢልዎም? ኣብዛ ወርሒ እዚኣ ኸዓ ክሳዕ መበል 14 መዓልቲ ሓልዎ። ሽዑ እቲ ኩሉ እኩብ ማሕበር እስራኤል ክመሲ ከሎ ይሕረዶ ኢሉ። ኣብታ ዝበልዓ ቤት ድማ ካብቲ ደሙ ወሲዶም ንክልቲኡ ቀዋሚ ልዳትን ነቲ ላዕላይን ልዳትን ይልከይዎ። ስግኡ ድማ በቲ ለይቲ እቲኣ ይብልዕዎ። ብሓዊ ጠቢሶም ምስ ቅጫን ምስ መሪር ሓምልን ይብልዕዎ። ምስ ናይ ርእሱን ኣእጋሩን ናውቲ ከብዱን ብሓዊ ጠበስ እምበር ካብቲ ዝሕላ ኮነ ካብቲ ብማይ ዝበሰለ ኣይትብልዑ ኢልዎም። ሕጂ ክሕረድ ኣለዎ። ዝሕረደሉ ዘሎ ምኽንያት ክነግረኩም ኣሕዋተይ። ከምቲ ዝበልኩም ዓንተወይ እግዚኣብሔር ኣብ ክንዲ ዓይኒ ዓይኒ፣ ኣብ ክንዲ ስኒ ስኒ። ምኽንያቱ ሓደ ሓሳብ ከምጻልኩም እየ። ኣዳም ሓጢኣት ምስ ገበረ፣ ኣዳም ኣይትብላዕ ተባሂሉ ምስ በልዐ እሞ እግዚኣብሔር እንታይ ኢልዎ? እምበኣር ኣዳም ዝኣዘዝኩኻ ክትገብር ስለ ዘይፈተኻ፣ ስለ ዘይተኣዘዝካ ሞት ክትመውት ኢኻ ኢልዎ። ሕጂ ኣዳም ክመውት ነይርዎ። እግዚኣብሔር ጻድቕ ስለ ዝኾነ ንኣዳም የፍቅሮ እዩ፣ ንሓጢኣት ግን ስለ ዝጸልእ ንኣዳም ክትመውት ኢኻ ኢሉ ፈሪድዎ። መጽሓፍ ቅዱስና ሞት ምስ ፈረዶ ቃል ኣምላኽና እንታይ ይብል መስለኩም? ከምቲ ዓንተወይ ዝበልኩኹም ንሕና ኣህዛብ ኢና ኢሉ። ኣህዛብ ኢና ብርግጽ ንሕና። ነገር ግን ኣህዛብ ክንስሑ የድልዮም ዶ የድልዮምን ጽኒሕ ኢለ እውን ከርእየኩም እየ። ነገር ግን እንታይ የድልየኒ ኣሎ መስለኩም? እግዚኣብሔር ንኣዳም እዩ ሕጂ ክመልሶ ደልዩ ዘሎ። ንኣዳም እዩ ናብቲ ክብሪ ቦትኡ፣ ነቲ ቀዳማይ ኣዳም ኣብ ሕቑኡ ንዝነበርና ኩላህናን እዩ ከድሕነና ደልዩ። ስለዚ ድማ እንታይ ኢልዎ መስለኩም? ንኣዳም ከምዚ ኢልዎ፣ ክትመውት ይግባኣካ ኢልዎ። መጽሓፍ ቅዱስና ከምዚ ኢሉ ኣብ ሮሜ ክጽሕፍ ከሎ ጳውሎስ ኣብ ምዕራፍ 1 ዝገብርዎ ድላዮም ገይሮም፣ ሰብኣይ ኣብ ልዕሊ ሰብኣይ፣ ሰበይቲ ኣብ ልዕሊ፣ ብትምኒቶም ረሲኖም ኢሉ እግዚኣብሔር ቁጥዕኡ ፍርዱ ከም ዘውረደሎም፣ ከም ዝፈረደሎም፣ እዚኣቶም ከኣ ኣህዛብ ምዃኖም ምስ ተዛረበ፣ ኣብ ምዕራፍ 2 ግን ብዛዕባ ኣይሁድ ክዛረብ ከሎ፣ ኣንታ ንስኻ ትፈርድ ኣለኻ፣ ንባዕልኻ ትገብሮ ስለ ዘለኻ ትኹነን ኣለኻ ምስ በለ፣ ደሓር ኣብ ምዕራፍ 3 ኩሎም ሓጢኦም ክብሪ ኣምላኽ። ኩሎም ዝብል ዘሎ ክርዳእኩም ኣሕዋት፣ ቃል ኣምላኽ ክዛረበኩም ዲግ ዝበለት። ኩሎም ማለት ኣይሁድን ኣህዛብን ማለት እዩ። ኩሎም ሓጢኦም ማለት ኣይሁድን ኣህዛብን ኣብ ቅድሚ ኣምላኽ ኩሎም እዮም። ኣህዛብ ኣይነበሩን ዝበሃል ኣይኮነን። ኣህዛብ ሓጢኣት ሓጢኣት እዩ ኣብ ቅድሚ እግዚኣብሔር ሓጢኣት። ስለዚ መጽሓፍ ቅዱስ እቶም ኣህዛብ እውን ሓደ እኳ ሰናይ ዝፈቱ ይነበረን። እዚ ኣፎም ክፉት መቃብር እዩ። ደም ንምፍሳስ ድማ ቅልጡፋት እዮም እናበለ ኣብ መጨረሽታ ኢልዎም ኩሎም ሓጢኦም ክብል ከሎ ኣይሁዶም ኣህዛቦም ሓጢኦም ሓጢኣተኛታት እዮም። ኣብ ምዕራፍ 6 እንታይ ኢሉ መስለኩም? ዓስቢ ሓጢኣት ሞት ኢሉ። ሕጂ እግዚኣብሔር ክንስሑ ዘለዎም መን እዮም ተልኩምኒ ከርእየኩም እየ ጽንሕ ኢለ። ክንስሑ ዘለዎም ኣህዛብ ክንስሑ ኣለዎም፣ ኣይሁድ ክንስሑ ኣለዎም። ቃል ኣምላኽ ስለ ዝብለኒ ኣብቲ ቃል ኣምላኽ ደው ኢለ ክእውጆ ከለኹ ትብዓት ኣለኒ። ከምቲ ዝበልኩኹም ሕጂ እግዚኣብሔር ወሪዱ ክፈርድ ምስ ወረደ እንዳ ግብፃዊ ድዩ እንዳ እስራኤላዊ ድዩ ኣይብልን እዩ። እግዚኣብሔር ቃሉ ነጊርዎም እዩ። ቃሉ ነጊርዎም ነቲ ቃሉ ትሰምዕ ነፍሲ ጥራይ ኣብ ህይወት ትድሕን። ቃሉ ዘይሰምዕ ግን ካብ ህዝባ እንታይ ትኸውን? ትምንቆስ። ኣይሁዳውያን እውን እስራኤል እውን ቃል ኣምላኽ ሰሚዖም እምቢ እንተ ደኣ ኢሎም ማለት እዩ፣ እንተ ደኣ ምእዛዝ ኣብዮም በታ ለይቲ እቲኣ ገንሸል ተዘይሓሪዶም ማለት እዩ፣ እቲ መልኣኽ ሞት ይመውት ይመጽእ እሞኒ ሓጥኣን ስለ ዝኾኑ እስራኤል ሓጥእ ግብፃዊ ሓጥእ በኹሪ ቀቲሉ ይኸይድ። ስለዚ እስራኤላውያን ነቲ ገንሸል ክሓርድዎ ከለዉ ከምዚ እዮም ዝብሉ፣ እዚ በኹሪ እዚ ኣብ ገዛ ዘሎ በኹሪ ሰብ ማለት እዩ ሓጢኣተኛ እዩ። ምኽንያቱ መጽሓፍ ቅዱስ ኩሎም ሓጢኦም ክብሪ ኣምላኽ እውን ስኢኖም ኢሉ ኣሎ። ስለዚ ሓጢኣተኛ እዩ። ዓስቢ ሓጢኣት ከኣ እንታይ እዩ? ሞት እዩ። ስለዚ ወጸጋ ኣምላኽ ብክርስቶስ የሱስ ግን እንታይ እዩ? ናይ ዘለኣለም ህይወት እዩ። ሕጂ ዓስቢ ሓጢኣት ሞት ስለ ዝኾነ ኣነ ሓጢኣተኛ እዩ፣ ዝወደይ ዝበኹረይ ሓጢኣተኛ እዩ። ስለዚ ነገር ግን እዚ ገንሸል እዚ ግን ንጹህ እዩ። ስለዚ ሓጢኣተይ ኣብዚ ገንሸል እዚ የንብሮ ኣለኹ። ስለዚ ናይቲ ገንሸል ንጽህና ኣነ ወሲደዮ፣ ናተይ ሓጢኣት ከኣ እቲ ገንሸል ወሲድዎ። ስለዚ ዓስቢ ሓጢኣት ሞት ኢሉ ነቲ ገንሸል እንታይ ገብሮ? ይሕረዶ። ክሓርዶ ከሎ ሕጂ ናይ እግዚኣብሔር ፍርዲ ኣብቲ ገንሸል ዓሪፉ ኣሎ ማለት እዩ። ብርግጽ ሓደ እኳ ከይምካሕሲ ብእምነት ብጸጋ ኢኹም ዝደሓንኩም። እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። ኣምላኽ እዩ መጺእና እምበር ንሕና ኣይከድናዮን። ንሱ እዩ ኣፍቂርና እምበር ንሕና ኣየፍቀርናዮን። ንሱ እዩ ፈሊና እምበር ንሕና ኣይፈለናዮን። ስለዚ ንሱ እዩ ጸዊዕና እምበር ንሕና ኣይጸዋዕናዮን። ስለዚ መጽሓፍ ቅዱስ እንታይ ኢሉ ምስልኩም? ስለዚ እምበኣር ኣብ ክንዲ ነፍሲ ነፍሲ ክጠፍእ፣ ኣብ ክንዲ ኣዳም ሰብ ክመውት ኣለዎ። ስለዚ ኣብ ክንዲ እቲ በኹሪ ገንሸል መይቱ። ሕጂ ንዓና ኸኣ እግዚኣብሔር እዚ ጽላሎት እዚ ነቲ ሓቀኛ መስዋእቲ ናይ የሱስ ክርስቶስ፣ እቲ ኣነ ንስኻትኩምን ክንድሕነሉ ዝግብኣና እቲ ሓቀኛ ናይ የሱስ ክርስቶስ መስዋእቲ ንዕኡ እዩ ዝምልከት። ነገር ግን ከም ዝበልኩኹም ኩሎም ሓጢኦም ክብሪ ኣምላኾም ስለ ዝሰኣኑ ሓደ ቃል ከንብበልኩም እየ። ኣብ ሮሜ 3:9 ከምዚ ኢሉ፣ እንታይ ደኣ እዩ ካባታቶም እንሕሸሉ ዶ ኣሎ ኢሉ። ካብ መን መሰለኩም? ካብ ኣህዛብ። ሓንቲ እኳ ኣይሁድ ኮነ ወይ ጽርኣውያን፣ ሕዙኒ፣ ኣይሁድ ኮነ ጽርኣውያን ክብል ከሎ ኣነ ንስኻትኩምን ኣህዛብ ማለት እዩ። ኩላቶም ትሕቲ ሓጢኣት ምዃኖም ቅድም ከሲስና ኣሎና ኢሉ። ሕጂ ኣይሁድ ኮነ ጽርኣውያን ኩሎም ሓጥኣን እዮም። ሓደ እኳ ጻድቕ የለን፣ ሓደ እኳ ሰናይ ዝፈቱ የለን፣ ኩሎም ሓጥኣን እዮም። ኣህዛብ ሓጥኣን፣ ኣይሁድ እውን ሓጥኣን። ስለዚ እዞም ሓጥኣን እዚኣቶም እምበኣር ሕጂ ኣይሁዳውያን ሓጢኣተኛታት እዮም። ስለዚ ንዓኣቶም ክንስሑ ከም ዝግብኦም ዮሃንስ መጥምቕ መጺኡ ተነስሑ ኢልዎም። የሱስ መጺኡ እውን መንግስቲ ኣምላኽ ቀሪባ ኣላ እሞ ተነስሑ ኢልዎም። ኣብ ሓድሽ ኪዳን ከኣ ጴጥሮስ ኣብ ምዕራፍ 2 እንታይ ኢልዎም ምስልኩም? ኣቱም ካብዚ ቄናን ወለዶ ደሓኑ እናበለ ተመለሱ ተነስሑ ኢልዎም። ደሓራይ ከኣ ውህበት መንፈስ ቅዱስ ከኣ ክትወሃብ ኢኹም። ንኣይሁድ ክንስሑ ከም ዘለዎም ንጹር እዩ ማለት እዩ። ንኣህዛብ ድማ ክንብበልኩም እስኪ። ጳውሎስ ኣብ ግብረ ሃዋርያት ምዕራፍ 17 ቁጽሪ 30፣ 31 ከምዚ ኢልዎም፣ ኣምላኽ ነቲ ዘመን ድንቁርና ኣሕሊፉ በቲ ካብ ምዉታት ዘተንስኦ እሞ ብኡ ንኹላ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ፣ ሕጂ ኣብ ኩሉ ቦታ ንብዘሎ ሰብ ክንስሑ ይንገር ኣሎ። ኣምላኽ በቲ ሓደ ወዱ ሓደ መዓልቲ ክፈርድ ምዃኑ እግዚኣብሔር ወሲኑ ስለ ዘሎ፣ ንኹሉ ሰብ፣ ኣህዛብ ኮነ ኣይሁድ፣ ወዲ ተባዕታይ ኮነ ጓል ኣንስተይቲ፣ ኩሎም ሓጢኦም ክብሪ ኣምላኽ እውን ስኢኖም። ስለዚ ድማ እምበኣር ኣይሁድ ኮነ ኣህዛብ ኣብ ትሕቲ ሓጢኣት ምዃኖም ከሲስና ኣለና ኢሉ ጳውሎስ። ስለዚ ሓጥኣን ስለ ዝኾኑ፣ ዝኾነ ሰብ ክድሕን እንድሕር ኮይኑ፣ ሕዙን ኣሕዋተይ፣ እዛ ዓንተወይ ዝበልኩኹም ትምህርቲ ከየጋነንኩ፣ ኣሕዋትና ብጌጋ ተማሂሮሞ፣ ብሰናይ ሕልና ምሂሮሞ ክኾኑ ይኽእሉ እዮም። ዲያብሎስ ግን ገርመኩም፣ ሰብ ካብ ልቡ ከይተነስሐ፣ ሓጢኣተኛ ምንባሩ ከይተኣመነ ክድሕን ኣይክእልን እዩ። ዳግም ክውለድ ኣይክእልን እዩ። ዝገርመኩም፣ ምኽንያቱ ንሱ ንጥፉኣት ክደሊ እዩ መጺኡ። ንጥፉኣት ክደሊ እንታይ ክገብር? ከድሕንን። ንሱ ስለ ሓጢኣትና እዩ መይቱ። ንስሓ እንድሕር ዘየድልየካ ኮይኑ እንታይ ኢልካ ኣሚንካ ማለት እዩ? እንታይ ኢልካ ኣሚንኪ ማለት እዩ? ካብ ሓጢኣትካ ከናግፈካ እኮ እዩ መጽሓፍ ቅዱስ። ንሱ ንህዝቡ ካብ ሓጢኣቶም ከድሕኖም እዩ። የሱስ እኮ መምጽኢ እኮ ካብ ሓጢኣት ከድሕነና እዩ። ሰብ እኮ ናይ ገንዘብ ሽግር እኮ የብሉን ኣሕዋት። ሎሚ ዝስበኽ ዘሎ ግምጥልሽ ወንጌል ክነግረኩም። ዓለም ናይ ገንዘብ ሽግር የብላን። ኣብ ዘለናዮ ዓዲ ትፈልጡ ኢኹም፣ መንግስቲ ይወሓሰና እዩ፣ ሴፍቲነት ኣለና። ስለዚ እግዚኣብሄር ኣየድልን እዩ ዝብሎ ዘለዉ። እግዚኣብሄር ገንዘብ ኣይኮነን ክህብ መፅዩ። ጎይታ በነፊት ኣይኮነን ክህብ መፅዩ፣ ቪላ ኣይኮነን ክዕድል መፅዩ። ናይ ሰብ ሽግር ቪላ ኣይኮነን። ናይ ሰብ ሽግር ነፋሪት ኣይኮነን። ናይ ሰብ ሽግር ሃብቲ ኣይኮነን። ናይ ሰብ ሽግር ሕማም፣ ስጋዊ ሕማም እኳ ኣይኮነን። ናይ ሰብ ሽግር ዘለዓለማዊ ሞት እዩ። ናይ ሰብ ሽግር መሰረቱ ከዓ ሓጢኣት እዩ። ስለዚ ንሱ ዝመፀ የሱስ ክርስቶስ ክትኣምኖ ከለኻ ካብ ሓጢኣትካ ከድሕነካ፣ ስለዚ ድማ ንስኻ ክትንሳሕ እሞ ካብ ሓጢኣትካ ከናግፈካ ኢኻ ትኣምኖ እምበር ካልእ ትገብሮ ነገር የለን። ኣይንሳሕን እዩ ዝበሃል ትምህርቲ ፍልስቶም ክበኩም እየ ካብ ሲኦል እዩ። ምኽንያቱ ከይተነስሐ ሰብ ክድሕን ኣይክእል። ከይተነስሐ ኣብ መንግስቲ ኣምላኽ፣ ምኽንያቱ ንጎይታ ትፈልጦ እኮ ሕጊ ይኹንነካ እዩ። ከርእየኩም ኣሕዋተይ፣ ሕጊ እንታይ ገብር መፂ? ክኹንነና። እንታይ ክኹንነና? ሓጢኣትና ከርእየና፣ ሓጥኣን ምዃንና ከርእየና እዩ ሕጊ መፂ እኮ። ሕጊ እኮ ካልእ ዓላማ ይብሉን ኢሉ ሃዋርያ ጳውሎስ። ሕጊ ሓጢኣተኛ ምዃንካ የርእየካ እሞ ነቲ ሓጢኣትካ ከዓ መድሓኒ ከዓ የርእየካ። ሽዑ ጎይታ ትሪእዎ ኣለኹም ዶ? እስኻ ኣይክብሎን እየ፣ ከመይ ኢለ ክወፅእ እየ፣ ሓጢኣተኛ እንድየ ምስ በልካ፣ ናይ ሓጢኣትካ መውፅኢ ግን ጸጋ ብወዱ ብየሱስ ክርስቶስ ተገልጸ። በቲ ብወዱ ምሕላፍ ተረኽበ ናይ ዘለኣለም ጸጋ ግን ብኡ ንምድሓን ይከኣል እዩ። ኣነ ንስኻትኩምን ካብ ሓጢኣትና ከድሕነና ከም ዝመፀ ኢና ኣሚንና። ሓጥኣን ምዃንና ኣሚንናስ ንሕና ክንንሳሕ ክንምለስ ንሱ ኸዓ ከድሕነና። ቅዱሳን፣ ኣይትነሳሕ ዝበሃል ነገር ንስሓ ኣየድልየካን እዩ። ተዓፂኻ ክትነብር ኣብ ሲኦል ደልየካ ኣሎ ማለት እዩ። እቲ መገዲ ሓቂ ሓደ ይገርመኩም፣ ሰብ ናብ ህይወት የሱስ ክርስቶስ ጥራይ ዘእትዎ። የሱስ ክርስቶስ ድማ ካብ ሓጢኣት እዩ ከውፅኣና መፂኡ። ኣብ ቀዳማይ ቆሮንቶስ ምዕራፍ 10 ኣንብብዎ ከይድኩም። ከም ዝበልኩም ኩሉ መጽሓፍ ቅዱስና ብዙሕ ከም ዝዘርዝርኩም። ምኽንያቱ ኣብኡ እንታይ ኢሎም ኣሎ? ኣሕዋተይ ኢልዎም። ኩሎም ኣቦታትና ትሕቲ ደበና ከም ዝነበሩ፣ በቲ ባሕሪ ኸዓ ብሙሴ ከም ትጠምቁስ ዘይትፈልጡ ክትኮኑ ኣይደልን ኢሉ። ግናኸ ከምቲ ንሳቶም ዝተመነዩ እሞ ኣብ በረኻ ዝጠፍኡ። ሕጂ ከርእየኩም እንዴ ጽንሕ ኢለ? ጽንሕ ኢለ ከርእየኩም እየ። ዘለኽዎ ኩለን ኣርእስቲ ከርእየኩም እየ፣ እተን ዘለኽዎ ናብ መገዲ ክረኽበን እየ። ነገር ግን ኣብኡ እንታይ ጠቒሱ ኣሎ መስለኩም? መጽሓፍ ቅዱስና ክሳብ ክንደይ ክንኣቱ ከለና ብንስሓ ኢና ንኣቱ። ንሱ ከድሕነና ካብ ሓጢኣተኛ ምዃኑ ተዘይኣሚኑ ሰብ ክድሕን ኣይክእልን እዩ። ሰብ ኣነ ጠፊኤ እየ ዘለኹ፣ ብዘይ ኣምላኽ እየ ዘለኹ፣ ኣምላኽ የድልየኒ፣ ካብዚ ዘለኽዎ ናይ ሓጢኣት ስጋ መን እዩ ዘውፅኣኒ ኢሉ ከየወየ ኣምላኽ ክድሕኖ ኣይክእልን እዩ። መሰወየኸ እምበኣር ካብ ሓጢኣትካ ተነሳሕ፣ ንሱ ኸዓ ኣብ ክንዳኻ ሞይቱ ኣሎ፣ ዋጋ ተኸፊሉልካ እዩ። ብኻልእ ኣዘራርባ እቲ ገንሸል ተምጽኦ እሞ ሓጢኣተይ ኣብዚ ገንሸል ኣሎ ትብል። ሰብ ክንሳሕ ከሎ እንታይ ዝብል ምስለኩም? ኣነ ድኹም እየ፣ ሓጢኣተኛ እየ፣ የሱስ ክርስቶስ ግን ጻድቕ እዩ። ስለዚ ኣነ ንሓጢኣተይ ንሳሕ፣ እቲ ናይ የሱስ ክርስቶስ ግን ጽድቂ ወስዶ ኣለኹ ኢሉ ሰብ ክጽሊ ኣለዎ ኣሕዋተይ። መጽሓፍ ቅዱስ ኣስታት ኩሉ ብደም እዩ ዝጸሪ ኢሉ። ስለዚ ድማ እዩ ኣብ ቀዋሚ ልዳትን ኣብ ላዕለዋይ ልዳትን እንታይ ግበሮ ኢልዎ? ልኸዮ ኢልዎ። ኣብ ላዕሊ እዩ ልኸዮ ኢልዎ። ስለዚ መጽሓፍ ቅዱስ ስለዚ ደም ድቤላታትን ኣራውሕን ሓሙኽሽቲ ኣርሕን ኣብቶም ዝረኸሱ ተነጺጉ ንምጽራይ ስጋ ዝቕድስ ካብ ኮነስ ደም ክርስቶስ ናይ ዘለኣለም መንፈስ ገይሩ ርእሱ ብዘይጽያፍ ንኣምላኽ ዘቕረበ ግዳ ረኣይዎ። ክርስቶስ ፋሲካና ምዃኑ ድልዱል ዝኾነ ምስክር ኣለና። ንኣኻትኩም ንህያው ኣምላክ ከተገልግሉ ክንደይ ኣዝዩ ንሕልናኹም ካብ ምዉት ግብሪ ዘየንጽሆ ኢሉ። ኣሕዋተይ፣ እግዚኣብሄር ሓደ ሓድሽ ኪዳን ዝኣተወልና ኣሎ። እዚ ሓድሽ ኪዳን እዚ እምበኣር ዝተፈጸመሉ መገዲ መዓስ ትሪኣልኩም? ከም ዝበልኩም ዓንተወይ ዳዊት እውን እግዚኣብሄር ኪዳን ሂብዎ፣ ፍጻሜኡ ግን ኣብ ክርስቶስ እዩ። ዝፋን ዳዊት ሰብ ኣይሓዞን። ንኣሽሓት ዓመት ዝኣክል እስራኤል ኣይነበረትን። ቃል ኣምላኽ የሱስ ክርስቶስ ግን ኣብ ዝፋኑ ነይሩ። ምናልባት ምስ ደሓንና እንታይ ክንኮን ከም ዘለና እውን ክርእየኩም እንድየ። ነገር ግን እስራኤላውያን ነቲ ገንሸል ምስ ሓረድዎ፣ እቲ ደም ከኣ ምስ ተቐብአ፣ እቲ መልኣኽ ሞት መጺኡ ደም ርእዩ ሰጊርዎም፣ ፋሲካ ሰጊርዎም ሓሊፎም፣ ካብቲ ዝመጽእ ቁጥዓ ኣምሊጦም። ኣነ ንስኻትኩምን እንምክሓሉ ትምክሕቲ ኣብ ኣፍ ደገ ልባትና፣ ኣብ ደገ ልባትና ዝለኸናዮ ደም የሱስ ክርስቶስ ኣምላኽ ካብ ፍርዲ ዘምለቕናሉ መገዲ ካብቲ ደሙ ዝተላዕለ እዩ። ናይ ደም ኪዳን ስለ ዘለና ኣምሊጥና ኢና፣ ድሒንና ኢና፣ ተናጊፍና ኢና፣ ነጺህና ኢና፣ ጸዲቕና ኢና። እንምክሓሉ ትምክሕቲ ካልእ የብልናን። ትምክሕትና ግን እቲ ደም የሱስ እዩ። እምበኣር ቅዱሳን፣ መጽሓፍ ቅዱስ ኣብ ብሉይ ኪዳን ሓደ ሓድሽ ኪዳን እግዚኣብሔር ኣትዩ። ናቱ ፍጻሜ ኣብቲ ሞት ናይ የሱስ ክርስቶስ ንሪኦ። ከምታ ብኢዶም ሒዘ ካብ ምድሪ ግብጺ ከውጽኦም ከለኹ መዓልቲ ምስ ኣቦታቶም ዝኣተዎ ኪዳን ኣይኮነን። ትሪእዎ ኣለኹም? እግዚኣብሔር ብኢዶም ሒዙ ከውጽኦም ከሎ ምስ ኣቦታቶም ዝኣተዎ ኪዳን ነይሩ። እሱ እዩ እቲ ኪዳን። ናቱ ነጸብራቕ ከኣ ኣብ መንጎ ዮናታንን ኣብ መንጎ ዳዊትን ዘሎ ኪዳን ኣይኮነን። ንሳቶም ብኪዳነይ ኣይጸንዑን እሞ ኣነ እውን ሸለል በልክዎም። ንሳቶም ብኪዳነይ ኣይጸንዑን፣ ኣነ ኸዓ ሸለል በልክዎም። እንታይ ክብለኩም ደልየ ይመስለኩም? እቲ ኪዳን ምስ ተቐበልናዮ ካብኡ ንንዮ መጽሓፍ ቅዱስ ሸለል ክንብል ከም ዘይግብኣና፣ ኩሉ መዓልቲ ክንጥንቀቕ ከም ዝግብኣና መጽሓፍ ቅዱስና ከምኡ እዩ ዝምህር። ኩሉ መዓልቲ ንምድሓንና ክንፍጽም ከም ዝግብኣና። ድሕሪ እተን መዓልታት እቲአን ምስ ቤት እስራኤል ዝኣትዎ ኪዳን እዚ እዩ። ንሕጋጋተይ ኣብ ልብ ሓሳቦም ከእትዎ፣ ኣብ ልቦም ክጽሕፎ እየ። ኣነ ኣምላኽ ክኾኖም እየ፣ ንሳቶም ህዝቢ ክኾኑኒ እዮም ይብል እግዚኣብሔር። እግዚኣብሔር ሓድሽ ኪዳን ዝኣተዎ ሓድሽ ኪዳን ክኣትወሎም እየ ክብል ከሎ፣ እቲ ናይ ቀደም እንታይ ገይርዎ? ኣውቶማቲካሊ የሪግዎ ኢልና ዕብራውያን ጸሓፊ። ስለዚ ድማ መጽሓፍ ቅዱስ ገንሸል ፋሲካና ማለት ክርስቶስ ራእዩ ሕጂ። ናተይን ናትኩምን ካብ ብሉይ ኪዳን ክነምጽኦ እንኽእል፣ ክንመሃረሉ እንኽእል፣ ክንትርጉሞ እንኽእል ገንሸል ፋሲካና ማለት ክርስቶስ እዩ። ተሰዊኡ እዩ እሞ፣ ከምቲ ዘይምጹጻት ዝኾንኩም ሓድሽ ብሑቕ ምእንቲ ከይትኾኑ፣ ነቲ ኣረጊት ማይ ብሑቕ ኣጽሪኹም ኣውጽእዎ ኢሉ። ኣሕዋተይ፣ ገንሸል ፋሲካ ናህና፣ እቲ ገንሸል ኮይኑ ዝተሓርደ ንሱ ክርስቶስ የሱስ እዩ። ክሕረድ ከሎ ኸዓ ክንቅበሎ ከለና፣ ኣነ ሓጢኣተኛ እየ እግዚኣብሔር። ሓቂ ድዩ? ናብ ጎይታ ክንመጽእ ከለና ንበኪ፣ ንንሳሕ ኢና ዘለና እኮ ሓጢኣተኛ ምዃንናስ። መጽሓፍ ቅዱስ፣ መንፈስ ቅዱስ እንታይ እዩ ዝገብር ንዓለም? ብሓጢኣታ ይረትዓ። ንዓለም ብሓጢኣታ ይረትዓ እሞ ምስ ተረትዐት፣ ምስ ተረትዓና እንታይ ኢና ንብል? ወጎይታ ርድኣኒ እምበኣር፣ እቕበለካ ኣለኹ የሱስ ክርስቶስ ከም መድሓኒየይ፣ ከም ጎይታይ፣ ኣብ መስቀል ኣብ ክንዳይ ከም ዝሞትካ፣ ስለይ እውን ከም ኣምነካ ኣለኹ፣ ዝፋን ልበይ ይህበካ ኣለኹ ምስ በልናዮ፣ ሽዑ ጎይታ የናግፈና። እዚ ኪዳን እዚ እዩ። ካልእ ኪዳን፣ እዘን ዝረኣኹም ኪዳን፣ ኣብ መንጎ ሓድሕዶም ዝኣተውዎ፣ ነገስታት ዝኣተውዎ ኪዳን፣ ግብፂ ዝኣተውዎ፣ ናይ ሲምሶን፣ ካብኡ እንመሃሮ ነገር ኣሎ። ነገር ግን እዚ ናህና ኪዳን ግን ብኡ ጌርና ክንትርጉሞ ሓድሽ ኪዳን መሰረት የብልናን። እምበኣር ኣብ ሓድሽ ኪዳን መንፈሳዊ ውግእ ኣሎ ዶ የለን? ከርእየኩም እስከ። ናብ ብሉይ ኪዳን ቅድም ክወስደኩም እየ። ቅድም ናብ ሓድሽ ኪዳን ምኻድ እየ። ኣብ ብሉይ ኪዳን ደቂ እስራኤል በትሪ ግብፂ ሴሩ፣ ሕቖ ጸላእቶም ሴሩ፣ ጎይታ ኣውፅእዎም። ንፈርዖን ምስ ሰራዊቱ ኸዓ ኣብ ባሕሪ ኣስጢምዎ። ደቂ እስራኤል ኪኖ ባሕሪ ምስ ሰገሩ፣ መርያም ከበሮ ክትሃርም ጀሚራ፣ መዝሙርን ኣምልኾን እልልታን ብዙሕ ነይሩ። ዕልል ኢሎም ኣምሊኾም። ድሕሪ ቁሩብ መዓልቲ ግን ፈተና መጺእዎም። እንጌራ ስኢኖም፣ ማይ ስኢኖም፣ ኣንብቦ ከጉረምርሙ ጀሚሮም። ክርስትያን ምስ ኮንካ ሽግር እዩ፣ መጽሓፍ ቅዱስ ከምጻልኩም የጽንሕ ኢለ። ነገር ግን ወላ እኳ ማይ ይሰኣኑ እንጌራ ይሰኣኑ እምበር፣ መጽሓፍ ቅዱስና ካብቲ ናይ ኪዳን፣ ናይ ደም ኪዳን ዝተላዕለ ብለይቲ ዓንዲ ሓዊ፣ ብቐትሪ ዓንዲ ደበና ኮይኑ ዘሰንዮም ኣምላኾም ኣብ ማእኸል ህዝቡ ነይሩ። ቅዱሳን፣ ክርስትያን ምስ ኮንና ስደት ይረኽበና እዩ። ክርስትያን ምስ ኮንና ክትጠሚ ይከኣል እዩ። ፈተና ክበጽሓካ ይኽእል እዩ። ነገር ግን ኣነ ንዓለም ስዒረያ እየ እሞ ክትስዕርዋ ኢኹም። እንሆ ኣነ ክሳብ መወዳእታ ዘመን ኩሉ ግዜ ምሳኻትኩም እየ ዝበለ ጎይታ ኣሎ። ኣብ ዓለም ዝተስፎም ድሕር ኮይንና ከማና ዘድንግጽ የለን። ተስፋና ጳውሎስ እንታይ ኮይኑ ደኣ ተስፉ ኣብ ዓለም እንተኾይኑ ኣነስ ክኸይድ ሕሸኒ ኢሉ። ዋ። መቸም ካብ ጳውሎስ ንላዕሊ ናይ ጸጋ መምህር ተሎ ኮይኑ የለን። ንቕበሎ ንኾይንና። ጳውሎስ ኣነሲ ንዓይ ዝሕሸኒ ክኸይድ እሞ ምስ መን ክነብር ኢሉ? ምስ ጎይታ። ምኽንያቱ ኣብኡ የዒንቲ ዘይረኣዮ፣ ኣእዛን ዘይሰምዖ፣ ኣብ ልቢ ዝሓሳብ፣ ኣብ ልቢ ዘይተሓስበ ኣምላኽ ነቶም ዘፍቅርዎ ኣዳለወሎም። ቅዱሳን፣ ንምንታይ ዲና ደኣ ንሕናሲ ንዳፋነቕ ኣለና ኢሉ ጳውሎስ። ኣብዚ ከለና እንታይ ንኾን ኣለና? ንዳፋነቕ ኣለና። ነቲ ናይ ሰማይ ክብሪ እናረኣና፣ ነቲ ናይ ሰማይ ዝፋንና፣ እቲ እግዚኣብሔር ንኹሉ ንዓይና ካትኩም ንዳፋነቕ ኣለና። ክርስትያን እናተደፋነቐ ናይ ሰማይ እናናፈቐ እዩ ዝነብር እምበር ኣብዚ ምድሪ መጨረሻ ዝኸባ ኣምላኽ ኣይኮነን። ጳውሎስ ባዕሉ እንታይ ኢሉ? እንድሕር ከምኡ ኮይኑ ከማና ዘደንግጽ ሰብ የለን። ተስፋና ኣብዚ ምድሪ ጥራይ እንተ ደኣ ኮይኑ እነደንግጽ ሰባት ኢና። ምኽንያቱ ኣብ ዓለም ብዙሕ ነገር ኣለዎም እኮ። እናተጣበቡ ድዮም፣ እዚ እናገበሩ ድዮም ዝነብርዎ ናብራ እኮ ኣለዎም። ደሓሸ እኮ ናብራ ይነብሩ ኮን እዮም። ነገር ግን ንሕና ግን ኪኖ እዚ ምድሪ እዚ እዩ። ንሕና እንጥምቶ ኪኖ እዚ ምድሪ ከርእየኩም እንዴ ጽንሕ ኢለ። ኣብ ምዕራፍ 17 ሲ ኣብ 14 እዮም ወፂኦም። 15፣ 16 ኣንብቡ ኢኹም። ማይ ጸሚኦም፣ ጠምዮም፣ ግን ኣምላኽ ግን ብዓንዲ ሓውን ብዓንዲ ደበና። ምስ ደሓነ ሰብ ኣይገጠመኩም ከምኡ ሽግር ክወፅእ? ምስ ደሓንኪ ካብ ቤትኪ ኣይትሰጎግክን፣ ምስ ደሓንኪ ሰብኣይኪ ኣይሳጎጎክን። ዋ፣ ምስ ደሓንና ብፈተና ኣይሓለፍናን። ምስ ደሓንካ፣ እታ ወንጌል፣ ወንጌል፣ ምስ ደሓንካ ጎይታ ባዕሉ ከምዚ ኢሉ። ሰላም ከምጽእ ዝመጻኹ ይመስለኩም? ጎይታ ዝበሎ ክደግሞ ክእል እየ። ሰላም ከምጽእ ዝመጻኹ ኣብ ማእከል ሰበይቲ ምስ ሓማታ ንሰብ ኣቡን ኣዲኡን ጸላእቱ ክኾኑ እዮም። ወንጌል ምስ ተቐበልና ብክንደይ ሓሊፍኩም፣ ብክንደይ ሓሊፍክን፣ ብክንደይ ትሓልፉ ኣለኹም። ደቂ እስራኤል ጸሚኦም፣ ኣምላኽ ግን ኣብ ማእከሎም ነይሩ። ጠሚዮም፣ ኣምላኽ ግን ኣብ ማእከሎም ነይሩ። ኣምላኽ ምሳኻ እዩ። ዝገርመኩም፣ ክትጠሚ እውን ትኽእል ኢኻ፣ በይንኻ ግን ኣይኮንካን። ኣምላኽካ ምሳኻ እዩ። ካብዛ ኣምላኽ እዩ ምሳኻ ዝኸውን። ዋ፣ ገንዘብ ዶ ይሕሸካ? ካብ ወርቅን ብሩርን ኣምላኸይ ይሕሸኒ እስከ በሉ፣ ክብሪ ሃብዎ እስከ ንጎይታ። ካብ ወርቅን ብሩርን፣ ካብ ኣብ ገርገር ዝብል ቪላ ብዘይ ኣምላኽ፣ ኣብ ምድረ በዳ ምስ የሱስ፣ ኣብ ምድረ በዳ ምስ የሱስ፣ ኣብ ምድረ በዳ ምስ የሱስ። መጽሓፍ ቅዱስናሲ ኣብ ምዕራፍ 17፣ ሽዑ ኣማሌክ መጺኡ ምስ እስራኤል ኣብ ረፍዲም ተዋግአ። እግዚኣብሔር ባዕሉ፣ ኢንፋክት፣ እዚ ህዝቢ እዚ ውግእ ስለ ዘይፈልጥ መገዲ ክመርሖ ኢሉ። ብርግጽ መጀመርያ ጎይታ ምስ መጻኻ መንፈሳዊ ውግእ ኣይትፈልጥን ኢኻ። ጎይታ ኸዓ እንታይ ይገብር? ይከላኸለልካ፣ ኣሕዋት ይከላኸሉ። ምክንያቱ መንፈሳዊ ውግእ፣ መንፈሳዊ ውግእ ዝበሃል ግን ኣሎ። መንፈሳዊ ውግእ ኢና ንዋጋእ። መንፈሳዊ ውግእ፣ ክርስትያን መንፈሳዊ ውግእ እዩ ዝዋጋእ። ብኡ ብኡ እዚ ምስ ኣማሌቅ ውግእ በርቲዕዎም። ዝገርመኩም ውግእ ተዋጊኦም፣ ነገር ግን እግዚኣብሔር ምስኦም ነይሩ። ጸላኢ ይዋጋእካ እዩ፣ ኣይስዕረካን እዩ፣ ምክንያቱ እግዚኣብሔር ምሳኻ እዩ። ውግእ ኣይምጻኒ ግን ኣይትብልኒ ኢኻ፣ ውግእ መጻካ እምበር። ዲያብሎስ እንታይ ኢሉ ስቕ ኢሉ ክርእየኪ? እንታይ ኢሉ ስቕ ኢሉ? ኣምላኽ ምሳኻ ከም ዘሎ ምልክት እዩ። እግዚኣብሔር ምሳኺ ቆይምልኪ ከም ዘሎ፣ ቆይምልካ ከም ዘሎ ምልክት እዩ። እግዚኣብሔር ግን ምስ ኣድሓነና፣ ርኢኹም፣ ዘኽታማት ኮይንኩም ኣይሓድገኩም ኢሉ። እንሆ ተስፋ ኣቦ መንፈሰይ ክልእኸልኩም እየ ኢሉ። መንፈስ ቅዱስ ሂብና፣ መንፈሱ ሂብ፣ ካብ መንፈስ ቅዱስ ዝዓቢ የለን ብሩኻት። ስለዚ ድማ እዩ መጽሓፍ ቅዱስ ኣብ ሓድሽ ኪዳን መንፈሳዊ ውግእ ስለ ዘሎ፣ ውግእ የለን ዝብሉና ዘለዉ ከይተረድኦም እዮም ኣሕዋተይ። ብረትና ኣቐሚጥና ስክር እሞ ዲያብሎስ ደኣ እሞ፣ ኣቱም ብሩኻት፣ ኣቱም ብሩኻት፣ ዲያብሎስ እቲ መጻርርትኹም ዝውሕጦ ደሊ እንታይ ይገብር ኣሎ ብለና? ይዘውር ኣሎ። ስእልካ ረኣዮ፣ ተጠንቀቑ ንቑሑ ዝብልካ። ወይለይ፣ ወንጌል ዘይኮነ ንሱ፣ ተጠንቀቑ ንቑሑ። ኣብ ካልኣይ ጢሞቴዎስ ጳውሎስ ንጢሞቴዎስ ክምዕዶ ከሎ ከምዚ ኢልዎ፣ ምዕራፍ 2 ቁጽሪ 4፣ ዓቀይታይ፣ ዝገርመኩም፣ ኢንፋክት ዝገርመኩም ክርስትያን ወታደር እዩ። ሲቪል ዝተኸድነ ወታደር። ደቂ እስራኤል ብረት ኣይዓጠቑን ወፂኦም፣ ግን ወተሃደራት እዮም ነይሮም። ብድሕሪኡ ነገስታት እዮም ክስዕሩ ነይርዎም። ያሪኮ እዮም ከፍርሱ ዘለዎም፣ ኣማሌቅ እዮም ከጥፉ ዘለዎም። ዝገርመኩም እግዚኣብሔር ከድሕነና ከሎ ብደም የሱስ ዓዲግና፣ ምስ ዓደገና፣ ምስ ተበጀወና፣ ጸላእትና ብዘሎ ካብ ሲኦል ዘሎ ሓይሊ ብምሉኡ፣ ኣጋንንቲ በልዎም፣ ጭፍራ፣ ሕልቅነታት፣ ስልጣናት፣ መናፍስቲ እከይ፣ ገዛ ጸልማት ብምሉኦም ክቃወሙኻ እዮም ዝትንስኡ። ስለዚ እኮ ኢኻ ትጽሊ። መጽሓፍ ቅዱስ ዓንቶ ግዜ ጠቐስኳ እንታይ እያ? ኪዳን ቅድመ ኩነት ኣለዎ። እግዚኣብሔር እስኻ ከምዚ ትገብር፣ ኣነ ኸዓ እዚ ክገብረልካ ይብለካ። ስለዚ ድማ ኪዳነይ ጠሎም ኢሉ እግዚኣብሔር ነገስታት እስራኤል ከም ዝበልኩም ዓንተወይ ገዲፍዎም፣ ኣሕሊፉ ሂብዎም። ናይ ሓድሽ ኪዳን ቅድመ ኩነት ኣበይ ኣሎ መስለኩም? የሱስ ክርስቶስ ቅድሚ መስዋእቲ ኮይኑ ምቕራቡ ናይ ኪዳኑ፣ ናይቲ ሓድሽ ኪዳን ኪዳኑ ቅድመ ኩነት ምሂርና፣ እንታይ ክንከውን ከም ዝግባኣና፣ ከመይ ኢልና ክንጽሊ ከም ዝግባኣና፣ ከመይ ኢልና ክንጸውም ከም ዝግባኣና። ከይትጸውም ከይትጽሊ ዝብለካ ዘሎ ዲያብሎስ ከጥፋካ ስለ ዝደለየ ጥራይ። ጎይታ ባዕሉ ደቂ መዛሙርቲ እንታይ ኢልዎም መስለኩም? ሓደ መዓልቲ ፈሪሳውያን ክኸስዎ ከለውስ፣ ንሕናን ደቂ መዛሙርትን ዮሃንስ ንጸውም፣ ደቂ መዛሙርትኻ ግና እንታይ ይገብሩን ኢሎሞ? ኣይጸሙን እዮም። እንታይ ኢሎም ንስኸ? ሕጂ መን ኣሎ? መርዓዊ። መርዓዊ ምስ ከደኸ? ክጾም እዮም። መርዓዊ ከይዱ ዶ ኣይከደን? ከይዱ። ከይዱ እምበር። ክርስትያን ይጸውም እምበር። ስጋ ዳ ብላዕ እብለካ። ስጋ ዳ ብላዕ እብለካ። ስጋ ዳ ብላዕ እብለካ፣ ተኸደን እብለካ፣ ብጣዕመካ ስጋ ክገብረካ እንዲ ዝደሊ። ስጋ ክገብረካ እኮ ይደሊ። ዲያብሎስ ስጋ እንተ ደኣ ኮይና ሽግር የብሉን። መንፈሳውያን ክንከውን ከለና፣ መንፈሳዊ ውግእ ክንዋጋእ ተጀሚርና ጥራይ ኢና ዲያብሎስ ዝፈርሃና እነጥቅዖ ኣሕዋተይ። እምበኣር መጽሓፍ ቅዱስ ንክርስትያን ዓቀይታይ ይብሎ። ግርም፣ ክርስትያን ዓቀይታይ ዝብል ትግርኛ ወተሃደር ተጋዳላይ ማለት እዩ። ተጋዳላይ። ኣና እኮ ተጋደልቲ ኢና። መንፈሳዊ ተጋደልቲ፣ መንፈሳዊ ገድሊ ኣብ መንጎ ዲያብሎስን ኣብ መንጎ እግዚኣብሔር ናይ ዘሎ ውግእ፣ ሰልፊ ውግእ ተሰሊፍና እንዋጋእ ዘለና ህዝቢ ኢና። መንፈሳዊ ውግእ ተዘይፈሊጥና እሞ ዝገርመኩም። መጽሓፍ ቅዱስ ስለዚ በታ እኪቲ መዓልቲ ምቅዋም ምእንቲ ክትክእሉ ኩሉ ምስ ኣስለጥኩምን ደው ክትብሉስ ብዘሎ ኣጽዋር ኣምላኽ ልበሱ። እቲ ቃል ተንቢብኩሞ ኣብ ገለ እዋን ምሂረኩም ኣለኹ መስለኒ። ሓደ ሮማዊ ወተሃደር ዝኽደኖ ዕጥቂ ብምሉእ እዩ ነጊርና። ሰይፍ፣ ቀስቲ፣ ዋልታ እናበለ፣ ጫማ እናበለ ክኾኖ ዘለዎ። ክርስትያን ደኣ መንፈሳዊ ወተሃደር እምበር፣ ክርስትያን ደኣ መንፈሳዊ። ኣነ ንስኻትኩምን ዕረፍትና ንርኩም እፎይ እንብለሉ፣ ኣብ ዝፋን ተቐሚጥና እንዕርፈሉ፣ ኣብታ ሓዳስ የሩሳሌም፣ ኣብታ ቅድስቲ ከተማ፣ ኣብታ ናይ ሰማይ ተስፋና፣ ናይ ሰማይ ሃገርና ኣብኣ። ኣብዚ ደኣ ንጸውም፣ ንተግህ፣ ንጽሊ፣ መንፈሳዊ ውግእ ንዋጋእ፣ ንምስክር፣ ንሰብኽ፣ ነገልግል፣ ንጎይ፣ ነጸናንዕ፣ ነማልድ። እዚ ኩሉ ደኣ ዋ፣ ኣቱም ቅዱሳን፣ መንፈሳዊ ውግእ ኣሎ እምበር። ክርስትያን ምስ ደሓነ መጀመርያ ስም ኣምላኽ ጸዊዑ፣ ስም የሱስ ጸዊዑ ካብ ሓጢኣቱ ይድሕን። ብድሕሪኡ ንኸነኣን ገጹ መገዲ ክኸይድ ከሎ ኣብ መገዲ ኣማሌቅ ኣሎ። ሓዋውያን፣ ይቡሳውያን፣ ሔታውያን፣ እዞም ኩሎም ብኣምሳል ኣብ መገድና መጽሓፍ ቅዱስ ሂብዎም ኣምሳል፣ ሕልቅነት፣ ስልጣናት፣ መናፍስቲ እከይ ገዛ እናበለ ክሳብ ክንደይ ሃይራርኪ ከም ዘለዎ እሞ ኣብኡ ከመይ ኢሉ ክርስትያን ከም ዝዕጠቕ፣ እቲ ክርስትያን፣ እቲ ወተሃደር፣ እቲ ተጋዳላይ፣ እቲ ዓቀይታይ ከኣ ዕጥቁ ከዝልቕ ከም ደይብሉ እናመሃረና ከሎስ፣ በየን ደኣ እዩ ውግእ የለን? እንታይ ማለት እዩ ውግእ የለን? ኣበየናይ መጽሓፍ ቅዱስ ኣሎ? መጽሓፍ ቅዱስ ጎይታ እቲ ፕሪንሲፕል ክምህረና ከሎ፣ ለምኑ ክወሃበኩም፣ ድለዩ ክኽፈተልኩም፣ ኳሕኩሑ እናበለና ከሎሲ፣ ናይታ ኪንግደም፣ ናይቲ ኪዳን ቅድመ ኩነት እኮ እዩ ዝገርመኩም። ጎይታ እኮ ዝመሃሮ ብምሉእ እኮ እቲ ዝሞተሉ ዘሎ ዕላማ እሱ እኮ ምሂርና። ክንኮኖ ዝግባኣና። ምናልባት ሎማዓንቲ ንገሌኻትኩም ከሰንብደኩም ይኽእል እዩ። ገሊኣቶም ሰባት ግን ነተን ኣርባዕተ ወንጌል ንባዕለን ብሉይ ኪዳን፣ ብሉይ ኪዳን፣ ብሉይ ኪዳን ንምንታይ? የሱስ ክርስቶስ ዝመሃሮን ዝነበሮን ብምሉኡ ናይ ሓድሽ ኪዳን ቅድመ ኩነት እዩ። ናይ ሓድሽ ኪዳን ትምህርቲ እዩ። ኣብ ሓድሽ ኪዳን ክንኮኖ፣ የሱስ ምስ ሞተ ክንኮኖ ዝግባኣና ትምህርቲ እዩ ምሂርና ኣሕዋተይ። ክንጸውም ከለና ምጻም ከም መጽሓፍ ቅዱስ ክትጸሙ ከም ክብል ከሎ፣ ክትጸውም ከለኻ እዩ ዝብል። እንታይ ማለት? ከምዚ ርጉጽ እዩ ጾም። ክትጸውም ከለኻ እዩ ዝብል እምበር፣ እንተ ጸይምካ ይብል። እንተ ጸይምካ ዝብል ምጻም፣ ምጽላይ፣ ይገርመኩም፣ ገጽ ኣምላኽ ምድላይ ክርስትያን ናብራና እዩ ክኸውን ዘለዎ፣ ዕጥቅና እዩ ክኸውን ዘለዎ። ሓደ ተስፋ ግን ኣለና ኣሕዋተይ። ንዕና ኣንቢበ ክውድኣልኩም እዩ። ዮሃንስ 16:33፣ ኣባይ ሰላም ምእንቲ ክትረኽቡ እዚ ነገርኩኹም። ኣብ ዓለም ጸበባ ኣለኩም። ከምቲ ዝበልኩም ዓንተወይ ባሕሪ ምስ ተሳገርኩም፣ ፈርዖን ምስ ሰጠመ፣ ጥሜት ኣሎ። ርኢኹም፣ ማይ ስኢኖም፣ ማይ ጸሚኦም፣ ጠምዮም፣ ሃሩር ኮይንዎም፣ ገለ ስኢኖም። ኣብ ዓለም ከለኹም ጸበባ ኣለኩም፣ ግናኸ ኢኹም ኣጆኹም፣ ኣነ ንዓለም ስዒረያ ኢሉ መለሰሎም። ትሪኡ ኣለኹም፣ መጸናንዒ ግን ኣለና። እንታይ ኢልኩም? እግዚኣብሔር እቲ ብቕድሜና ዓንዲ ሓዊ ብለይቲ ኸዓ፣ ብቀትሪ ዓንዲ ደበና ብለይቲ ኸዓ ዓንዲ ሓዊ ኮይኑ ብቕድሜናን ብድሕሬናን ዝቐጽረና ኣምላኽና ምሳና እዩ ኣሕዋተይ። ኣብ በረኻ ኣብ ባድማ ይኹን ወላ ኣብኡ እግዚኣብሔር ምሳና እዩ። ኣብቲ ዝጸበበና ዝመስለና ዓቕልና ክጸበና ከሎ፣ ክጨንቀኪ ከሎ፣ ጨኒቕኪ እንተ ደኣ ኣሎ ኮይኑ ክጸበኪ ከሎ፣ ወላ ይጽበብኪ እግዚኣብሔር ግን ምሳኺ እዩ። ዘድሊ ክገርመኩም ሓደ ነገር እዩ። ዳዊት ክጽሊ ከሎሲ ኣብ መዝሙር 51 እንታይ ኢሉ? "ወኣምላኽ ከም ሳህልኻ መሓረኒ" ምስ በለ፣ ከምቲ ዓቢ ርሕራሔኻ ከዓ ኣበሳይ ደምስስ በለ። ኣብ ታሕቲ ውርድ ኢሉ፣ "ቅዱስ መንፈስካ ኣይተግድፈኒ፣ ህላውነትካ ኣይትውሰዶ ካባይ።" ገርመኩም፣ ስልጣነይ ገለ በለ፣ ውትድርና ከይሰዓር፣ ውትድርና ይሰዓር፣ ስልጣን ውሰዶ፣ ንግስነት ውሰዶ፣ መንፈስካ ጥራይ ኣይትውሰዶ፣ ህላውነትካ ጥራይ ኣይኺድ ካባይ። ኣሕዋተይ፣ ካብ ስልጣን፣ ካብ ሃብቲ፣ ካብ ክብረት፣ ካብዝን ካብትን ህላውነቱ መንፈሱ ይበልጽ ኣሕዋተይ። መንፈሱ ኣለና። ጴጥሮስን ዮሃንስን ነታ ሓንካስ እንታይ ኢሎሞ? ምስ ለመኖ ወርቅን ብሩርን ኣለና ኢሎም እዮም። እታ ቃል እንታይ ትብል? ወርቅን ብሩርን የብለይን። ብሓቁ ዶ ኣይኮነን? ሓቁ ድዩ ሓቁን እዩ? ይጥብሮ ነይሩ። ወርቅን ብሩርን የብለይን፣ ብኢየሱስ ክርስቶስ ናዝራዊ ስም ግን ተንስእ ተመላለስ። መንፈሱ ግን ኣለኒ፣ ሓይሉ ግን ኣለኒ፣ ክብሩ ግን ኣለኒ፣ ቅልጽሙ ግን ኣለኒ። የሱስ ጎይታ እዩ። ጎይታ ባዕሉ ከምዚ ኢሉ፣ እንሆ፣ ራእይዎ፣ እንሆ ድማ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ። ካብ ሰዓት ብሎ ኩሉ መዓልቲ ኣብ መከራ ክንህሉ ንኽእል ኢና፣ ፈተና ክንሓልፍ ንኽእል ኢና፣ ገንዘብ ዘይብልና ክንከውን ንኽእል ኢና፣ ፖሲብል እዩ። እግዚኣብሔር እሙን እዩ። ጆን ዌስሊ ዝበሃል ሰብኣይ ሲ ዓለም ሙሉ ዝጸለወ ሰብኣይ ክመውት ከሎ ሲ ፈቲሾሞ ኣብ ገዝኡ ኣብታ ጅብኡ 7 ፓውንድ ጥራይ ጸኒሑ ነው። 7 ፓውንድ ወላ ሓንቲ በዝናና ሹ በቃ ሰናቲም ተረኺቦ ነው። ዓለም ሙሉእ ብመንፈስ ዝበጽበጸ ሰብኣይ፣ ዓለም ሙሉእ ዝገላበጠ ሰብኣይ፣ ንዓለም ሙሉእ ግን ካብ ጫፍ ናብ ጫፍ ብወንጌል ዝሰበረ ሰብኣይ። ቅዱሳን፣ ኣብ ክንዲ ሓጢኣትና ዝሞተ፣ ስለ ጽድቅና ኸዓ ዝተንስአ፣ ኩሉ መዓልቲ ኸዓ ምሳና ዘሎ፣ ክንጽውዖ ከለና ኣለኹ ይብለና። ኣንተ ያጆኹም ኣለኹ፣ ኣነ እኮ ምሳኹም እየ፣ ኣነ እኮ ምሳኺ እየ። ብርባ ርባ ድንሞት እንተኸድኪ ኣነ ክፉእ ኣይትፍሪ፣ ኣነ ምሳኺ እየ ዝብል እግዚኣብሔር ኣለና። ኢንፋክት ነቲ ከሳሲና ዲያብሎስ ሓደ ነገር ክንብሎ ኢና። ሓደ ግዜ ቅደም እዩ እንግሊዝን ፈረንሳይን ይዋግኡ ነይሮም። ብዙሕ ውግእ እዮም ተዋጊኦም። ብዙሕ ኢና ተዋጊእና። እንግሊዛውያን ስለ ዝኾንና ምስ ፈረንሳይ ብዙሕ ኢና ተዋጊእና። ኣብቲ ውግእና ኣብ ታሪኽና ክብርና ኣምላኽ ይኹን። ዝረገጽናዮ ዘውረሰና ጎይታ እስኪ ክብሪ ሃብዎ። ዝመጸላላማ ዝረገጽናዮ ናትኩም እዩ ዝበለና ጎይታ። ምስ ረገጽናዮ ሲ ናትኩም እዩ ኢልና። ኩነታት እኳ እብልና እዩ እኳ ጎይታ ናትኩም እዩ ዝረገጽኩሞ ኢልና ንህለና ኸ ክብርና ታሪኾም ታሪኽና እዩ። እስኪ ታሪኾም ታሪኽና እዩ ጎይታ እስኪ ክብሪ ሃብዎ። ኣታ ትነብሩላ ሃገር ሰናያ ድለይ እዩ ዝብል መጽሓፍ ቅዱስ። ሰናይ ናታ ድለይ እዩ ዝብል። ሰናያ ዓድና እንድያ ሰናያ እንደሊ ክብርና ኣምላኾም። እና ክዋግኡ ከለዉ ሰብ ወታደር ክደልዩ ከለዉ ከም ንዓይ ንዓኻትኩምን ጋሻ ኣይኮነን ኣይገፉን እዮም ነይሮም። ግፋ ብዙሕ ኣይፍለጥ ኣይነበረትን። እንታይ እዮም ዝገብሩ? ዕጫ እንጂ 50 መንእሰያት እሞ ይእከቡ፣ ሽም ኣስማቶም እሞ ይዝርዝርዎም ኣብቲ ቤት ጽሕፈቶም ኮይኖም ሽዑ ዕጫ የውድቑሎም። ካብኣቶም ሓሙሽተ ወዲ ገለ ወዲ ገለ መጺኦም ዕጫ በጺሕካ ይብሉኻ። ሕጂ እንታይ ይፈቕዱልካ? ሽዑ ግን ሽጉር እንድሕር ኮይንካ ገለ ተለካ ኮይኑ ኣብ ክንዳኻ ዝኸይድ እንተሎ ተምጺኻሎም ይገድፍዋ። እና ሓደ መዓልቲ ንሓደ ሰብ ትበጽሖ እሞ እሱ ኸዓ ስድራ ነይሮሞ ቆልዑት ነይሮሞ ክኸይድ ደይክእል ኮይኑ ሕጂ ሓደ ዓርኩ ፈታዊ እንታይ ኢልዎ? እስኻ ኣነ ኣይተመርዓኹን። እስኻ እዞም ስድራ ገዲፍካ ካብ ትኸይድ ኣነ ክኸደልካ ኢሉ ከይዱ። ከይዱ። ምስ ከደ መይቱ፣ መይቱ፣ ክልተ ጥይት ሃሪምዎ መይቱ። ምስ ሞተ ብድሕሪኡ ሽዑ ዕጫ ከውድቑ ከለዉ ተጋግዮም ሲ ነዚ ቅድሚ ሕጂ ዝበጽሓቶ ሰብኣይ በጺሓቶ ብህይወት ኣሎ ኢሎም ሲ ኣብ ዝርዝር እንደገና ዕጫ ተበጽሖ። እና ገዙ መጺኦም እንደገና ኸዓ ዕጫ በጺሓትካ ኣላ ውትድርና ክትከይድ ኢኻ ብሎ። ደሓር እንታይ ኢልዎም? ኣነ ደኣ ቅድሚ 2 ዓመት ክልተ ጥይት ሃሪምኒ ዝሞትኩ ደኣ እንታይ ማለትኩም ኢኹም ኢልዎም። እሶም ከኣ ነለኻ እንደ ቅድሜና ተኻላ ከመይ ኢልካ ክትመውት ኢሎሞ። እነ መይተ ኢልዎም። ደሓር ዕጫ ንዓይ በጺሕንሲ ንኸምዚ ዝበሃል ሰብ ኣብ ክንዳይ ስለ ዝኸደ ንሱ ክልተ ጥይት ሃሪምዎ መይቱ። ስለዚ መይተ ኢሉ። ኣብ ፈረንሳይ ናፖሊዮን በናፈደ ዝበሃል ገዛእ ዝነበረሉ ምስ ነገርዎ እቲ ገዛእ እንታይ ኢሉ መስለኩም? ብርግጽ ሓቂ እዩ እዚ ኢሎም። ክልተ ጥይት ሃሪምዎ መይቱ እዩ። ስለዚ ኣይትኽሰስዎ። ኣሕዋተይ፣ ኣነን ንስኻትኩምን ናይ የሱስ ክርስቶስ ሞት ዝሞትና፣ ጸላኢ ክኸሰና ዘይክእል፣ ከሳሲ ዘይብልና፣ ሎሚ ብኣእምሮና ዝሓልፍ ክሲ፣ ዝሓልፍ ዝመጽእ ክሲ፣ ዝመጽእ ጻውዒት፣ ኣብ ክንዳይን ኣብ ክንዳኻትኩም ዝሞቶ የሱስ ንዓና ሞት እዩ። ስለዚ ንሕና ሞይትና ዝተንሳእና ህዝቢ ኢና። ንሕና ብክርስቶስ ዝጸደቕና ህዝቢ ኢና። እስከ ንጎይታ ክብሪ ሃብዎ እስከ። ዲያብሎስ ክኸሰካ ክመጽእ ከሎ ታሪኽካ ኣምጺኡ ክኸሰካ ናይ ትማሊ ከምጻልካ እዩ። ኣብዚ ቅድሜኻ ከተምልክ ክትብል ከለኻሲ ሓጢኣትካ የምጻልካ፣ ድኻምካ የምጻልካ። ኣንዳ ቀደም ዝሞትኩ ደኣ በልዎ። ቀደም መይተ እንዴ? የሱስ ወዲ ኣምላኽ ዝሞቶ ንሕና ኢና መይትናዮ። ብኡ ጸዲቕና ኢና ኣሕዋተይ። ብኸምኡ ኢና ጸዲቕና፣ ብኸምኡ ኢና ድሒንና፣ ብኡ ኢና ተቐዲስና፣ ተሓጺብና። ወንጌል ቀሊል እዩ። ኣብ ክንዳና ከም ዝሞተ የሱስ። ሎማዓንቲ ኣብ ማእኸልና ምናልባት ዘንጊዕኹም ከይተረዳእኩም፣ ኣብ ክንዳኹም ከም ዝሞተ የሱስ፣ ዝቐሊል ነገር ክትገብሩ ከቢድኩም፣ ከቢድ ነገር ተጸቢኹም፣ ሓላሊኽኩም፣ እስከ ከቢድ ድዩ መንፈሳዊ ንክትከውንሲ፣ ጴንጤ እዮም ዝብሉና፣ ደሓን ጴንጤ ክትከውንሲ ከቢድ እዩ፣ እንድዒ ከኣሎ ትብሉ ተለኹም ኣሕዋት፣ ኣሓት። እቲ መገዲ ቀሊል እዩ። የሱስ ንኹላህና ካብ ሓጢኣት ከድሕነና እዩ መጺኡ። ስለዚ ስሙ ጸዊዕኹም ኣብ መስቀል ከም ዝሞተልኩም፣ ሓጢኣተይ ኣብ የሱስ ኣሎ፣ ጽድቁ ከኣ ወሲደዮ ኢልኩም ሎሚ ምሸት ጸዲቅኩም ክትከዱ ትኽእሉ ኢኹም። ሎሚ ኣጋ ምሸት ተቐዲስኩም ክትከዱ ትኽእሉ ኢኹም። ሎሚ ኣጋ ምሸት መንግስትን ካህናትን ናይ ኣምላኽ ኮንኩም ክትከዱ ትኽእሉ ኢኹም። ንጎይታ እስከ ክብሪ ሃብዎ። ነቲ ዘድሓነና፣ ዘናገፈና፣ ነቲ ዓወት ዝሃበና የሱስ ጎይታ እዩ። እስከ ካብ ዘለና ተሲእና ክንጽልና፣ የሱስ ጎይታ እዩ። እስከ።